متحققاس سرت بالي مللينا حيلي صار فقري عاد ما سحبت حلف الكرفنيو يريتراو مالت بغفال نمني بلبي لساني خبط خينا تفرو تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سنعات جقننا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلانا رأخ تقبر عسرنا حزو نبرار يونو تزر لو يحقو عزو عين فناتك نسيو خند ترقمو يريد راونت عين فناتك نسيو ودا ترقمو يريد راونت. Two African nations. Benin is preventing its neighbor, Niger. Primary driving force behind its financial engine. Now, the Iran oil show draws South Africa, a $10 billion mega project battle. Shutting down their military bases and pulling out their. There are not many countries right now that are as unified as you are. And I think that the next generation has to. ላይ እንደዚህ አይነት ትርምስ ውስጥ የከተተን አንደኛው አፈጻጸሙ ባንድ ወገን እግር እየተጎተተ ፈተናው ነው። ሁሉም ጥፋት እዩ ማለት አየናይ ጥፋት የተዘሐሸ ዝብል ምሕሪ አይ ቀሪብልና ዘሎ አይራው ጥፋት ማ አይራው ኖ ሕዚ ኤርትራ ኩናት ነው እዮም ኤርትራን ኤርትራ ኣብ ኣስመራ ኣይኮነትን ዘላ ኤርትራ ንኽትድሕን ሕፃት ኾና ኣስመራ ኣይሽግር ኣለዎ ኤርትራ ንኽትድሕን ሕፃት ኾና ኣስመራ ኣይሽግር ኣለዎ መላለውን ህልኽ ፈኸራ ረእይኒ ንፕሮፋይል እዩ እቲ ታሕቲ ዘሎ ግን ወልሓ سلام تخطاتت نايز channel كما يتخونو صبوك تكونو ناي وترو تمنيتيو لومون كم وترون عنا نخلنا زبقع كن مهارلون كنك حلون زلنا زبلكون عبيت أرستا زينا بفلاينا بافريكا زتوكوري بقات تان تزوارن دما ترقم زلو أبير تراينا هنري مسايد سنحو سأقاتاتنا أفريكا نممزماز زقبر زلو وق زين عبيت هاقراد بفلاي أمريكا تشاينا راشا أب أفريكا زقبرو زلوا نايب حق زقرم ملك حيزوكم زلو كرينا تاق عندي قوسقواسيت نايز دما كم وترو أمريكايا انت عينت جيم أبسلست هاجر كنرينا لومي كتقروميهم إذا كل دما أبا إيرترا كجبر زغلن زتجبرنا هنري لا يجبروا سبورت جبروا يلو كل دما أب قربتنا إثيوبيا زجبر زلون إيرترا دسألو تحن ببحر كنرينا جيجن مجمريا بتن عبيت زيناتات بزحني إيرترا استنكف زينا لوانا لومي أبو بزح بزيكة فكفتني مجمريا بزيان جمر زجرم كنتات يزون الزخاء نيرترا And staying with West Africa, two countries in the region are at loggerheads over with West. مجمريا كلت حجر رايون ذكرت رايون نيجر تبعال عباية حجر أفدق بحر زي بالله أفدق بحر زي بالإثيوبيا تتقاملوا تيمايو أمريكا بزعبنا إثيوبيا أفدق بحر كتزارب كلا زلوا مرجتن أب نيجر نحجر رايو نيجر بحرية بالله إثيوبيا بحرية بالله هجيت جايم رايو إثيوبيا مجابريا ناي وكا بدعمي بقرب شركة مس أمريكا تسرع زلها نيجر جن نأمريكا زوجتها هجيت جايم رايو كم يكمل صوت بنين تبهال هجرد ما أفتك بحر زلواني شهجريا جن إتها نيجر تبهال بوجيرا أفتك بحر تتكمليرا كم يجرم نتافدك بحري مش كونوا نمتكام كم يجرم يعصوهم كم زلوا رايو يجي أبعلير تراكهم كل تجيم كم يغير. West Africa, two countries in the region are at loggerheads over a border feud. Now we're talking about Niger and Benin, and stuck in the middle of this dispute is China. Now China's first shipment of crude from Niger has been blocked due to the ongoing crisis. أتذكر مزكونات زنتايو نيجر يورانيم اللوا ورق اللوا نداد اللوا إتي نداد ناتا مس China زتجراتها من هاجر انتجر الله شامبوك مسمر بنجرز وات كابني جروتيو بزا بنين تبال هاجر رجيسو ناباف دق بحر دمت شعو كابو بمراخب بتانكرات يخيد مالتيو ازي قداي زي نيجرنا امريكا قدم فرنسا اجرما امريكا مالتيو
ኣብዚ ሃገር እዚኣ ፍሉይ ረብሓ ነይርዎም እቲ ኩሉ ናይ ኒጀር ፀገም ፖለቲካዊ ፀገም ድማ ናይ ኒጀር ሽግር ስለ ዝኾነ ይኮነን ቻይና ኣብዚ ሃገር እዚ እግርና ዘርግሐትን ቁጠባዊ ሽርክነት ነቶም ኒጀር ድማ ንመጀመርያ ሪኦሞ ዘይፈልጡ ኣብ 60 ዓመቶም ማዕረ ዝኾነ ሽርክነት ክገብረሎም ስለ ዝጀመረት እዮም ስለምንታይ ነዳዲ ብርትዓዊ መንገዲ ብትክክለኛ ኢንቨስትመንት ስለተኣቱ ዘላ ፈረንሳ በንፃሩ ንሓደ ኪሎግራም ዩራኒየም ብ80 ሳንቲም 200 ዩሮ ዝሽየጥ ብ80 ሳንቲም ንመዋእላት ትጥቀመ ነይራ ንዓመታት 100 ዓመት ልዕሊ እዩ ሕጂ ቻይና ግን ትክክለኛ ቢዝነስ ክትገብር ስለ ዝጀመረት እታ ኒጀር ትበሃል ሃገር እንታይ ጋጢሞ ኣሎ ካላርስ እዩ ሕጂ ኣብዚ ንመለስ እዚ ሻምብቆ እዚ ብዙሕ ኢንቨስትመንት ተገይሩ ቻይና ብስምምዕ ምስ ኒጀር ተሰማሚዖም ታንከር እዚ ፓይፕላይን ሰሪሖም ናብ የምፅኦም ኣለው ናብ ታብቲ ገባሕሪ ልክዕ ከምቲ ፓይፕላይን ኣብ መንጎ ራሽያን ኣብ መንጎ ጀርመንን ዝነበረ ኣሜሪካ ዘቃፀለቶ ልክዕ ነዚ ድማ ንቻይና ኒጀርን ዝተሓሓዝ ዝነበረ እዩ ኣሜሪካ ከምዘይሰርሕ ትገብረላ ቤንጌራ ብካልእ ሃገር ናይ ኣፍሪካ Benin ትበሃል ንቐፅል ሕጂ crisis between the two African nations. Benin is preventing its neighbor Niger from using its port to export its first crude oil. Why is Niger using Benin's port to export its crude? Well, and what is China's role here, and why is Benin preventing the oil export? Let me break it down for you. Niger is a landlocked country in West Africa. It shares its southern border. Okay, ሕጂ ንስማዕ በኒን and ኒጀር ክልተ ጎረባብቲ ሃገራት ናይ ነዊሕ ታሪክ ዘለወን እዮም ኒጀር ዓባይ ጎረቤታ ዳርጋ ብመበቆል እውን ዝተሓሓዙ ናይጄርያ ዝበሃል ሃገር ኣሎ ኣብ ደገ ባሕሪ ሰፊሕ ዘለዎ ናይጄርያ ዝበሃል ልክዕ ትግብረ መፈንቅላ መንግስቲ ኣብ ኒጀር ምስ ተኻየደ ነቲ መሐመድ ባዙም ዝበሃል ኣልዮም እዞም ሕጂ ዘሎ ኣብ ስልጣን እቲ ስልጣን ምስ ተቐበልዎ መጀመርያ እገዳ ዝገበረት እያ እገዳስ ምግባራ ድማ ኣብ ናይጄርያ መን እዩ ዘሎ ናይቲ ምዕራብ ኣፍሪቃ ዝበሃል ከምዚ ኢጋድ ናትና ኢኮዋስ ዝበሃል ኣሎ ሄድ ኮርተርስ ናቱ ድማ ኣብ ናይጄርያ እዩ ዘሎ እዚ ኢኮዋስ ዝበሃል ድማ ባጀት ናቱ ካብ ፈረንሳን ካብ ኤውሮጳን ካብ ኣሜሪካን እዩ ዝመፅእ ፈርጆም ንሎም ልክዕ ከም ኢጋድ እቲ ቤት ፅሕፈት ናይ ኢጋድ ብናይ ኤውሮጳን ኣሜሪካን ገንዘብ እዩ ዝመሓደር ስለዚ ንረብሓ ናይቲ ዞባ ዘይኮነ ንረብሓ ናይተን ገንዘብ ዝህቦ እዩ ዝሰርሕ ልክዕ እዚ ናይጄርያ ዝበሃል ድማ ኤሌክትሪክ ታ ኒጀር ትበሃል ሃገር ኤሌክትሪክ ሰዓት ካብ ናይጄርያ ትወስድ ነይራ ንዑ ዓፅዮሞ መግቢ ዝኾነ ይኹን ናብ ኒጀር ከምዚኣቱ ስለምንታይ እቲ ህዝቢ ተላዒሉ ነቲ ዕልዋ ገይሩ ዘሎ ስልጣን ንኽኣልዮ እሞ ነቲ ቀደም መጋበርያ ናቶም ዝነበረ መራሒ ዲሞክራሲያዊ ዝተመርፆ ዝብልዎ ንዑ ንክመልስዎ ብዙሕ ፅዒሮም ኣብ መወዳእታ ነታ ፈረንሳ ሰራዊት ክሕዚ ጥፍኢ ኢሎማ ሰራዊት ሒዛ ድሕሪ ክንደይ ዕግርግር ወፂኣ ኣላ ኣሜሪካ ድማ ብዝሓለፈ ትዕቢታ ስለ ዝበርትዖም ንስኹም እውን ውፅእ ጥራይ ዘይኮነ ኣብቲ ንሶም ዘለዎ ሰራዊቶም ዘለዎ ናይ ራሻ ሰራዊት እትዮም ኣለው በፍንጮም ከም ዝወፅእ ገይሮም ኣለው ሕጂ እንታይ ገይሮም እቲ እገዳታት ኩሉ ይሰርሐን ኣብ ኒጀር እውን ልክዕ ከም ኣብ ኤርትራ እቲ እገዳ ይሰርሐን ሕጂ እንታይ ይፍትኑ ኣለው መጀመርያ ናይ ናይጄርያ መንገዲ ዓፅዮሞም ሕጂ ድማ ነታ እንኳ ኣብ ደገ ባሕሪ ዝነበረቶም በኒን ትበሃል ንዓ ይዓፅዋ ኣለው ስለምንታይ እቲ ነዳዲ ምስ ቻይና ብሽርክነት ይወፅእ ስለ ዘሎ በኒን ቀደም ዓፅወቶም ነይራ ሕጂ ትገብሮ ዘላ ክልተ ጎረባብቲ ሃገራት ኣብ ንሓትሕዶም ነው ናይ ክልቴና ኣይኮነን እዚ ገይም እዚ ኣሜሪካ ብድሕሪ መጋረጃ ኮይና ትዝውሮ ዘላ እያ ኣብ ኢትዮጵያ ዘይናታ ኣብ ደገ ባሕሪ ብናፃ ክትጥቀም ኢላ ኣብ ከባቢና ንኤርትራ ተጓዕባዓላ ኣላ ዘይናታ ኣብዚ ግን ከፊላ ንክትጥቀም እዮም ዝኽልክልዋ ዘለው ከፊላ ንክትጥቀም ኒጀር ይኽልክልዋ ኣለው ኣሜሪካ ድማ እያ ትዝውሮ ዘላ እዚ ምክንያቱ ካብቲ ኒጀር ስለ ዘውፅዎም ንሕና ድማ ከነርእየኩም ኢና ዝዓይነቱ ኣብቲ ጎረባብቲ ብናይጄርያ ዝመፅእ ፀቕጥሎ በዚ ድማ ብኒጀር ታጋና ትበሃሉ መጋበርያ ናይ ኣሜሪካ ብኣ ዝመፅእ ፀቕጥሎ ስለዚ ብኩሉ እታ ቡርኪና ፋሶ ትበሃል ከምኡውን ማሊ ሰለስቲአን ኣብ ደገ ባሕሪ የብለንን ወላ እኳ ንኒጀር ክሕግዝዋ ዝደልዩ እንተኾኑ ክሕግዝዋ ኣይክእሉን እዮም ብሊብያ ብኣልጀርያ ድማ ኣዝዩ ነዊሕ እዩ ስለዚ ራይዎ እቲ ሃገር ክሳዕ ክንደይ ኣብ መፃቡበ ሒዞማ ከም ዘለዉ መፍትሒ ክህልዎ እዩ እዚ ጉዳይ እዚ የግዳስ ምዕራባውያን ዓለም ከመይ ገይሮም ሽግር ከም ዝፈጥሩ ንኽርዳእና ኢለ with Benin, which opens into the Gulf of Guinea in the Atlantic. A 2,000-kilometer long Chinese-built crude oil pipeline connects oil fields of Niger to ትሪወሎን ፓይፕላይን ካበይ ተረኺቡ ዘሎ ከባቢ ቻድ እዩ ካብኡ ጀሚሩ ትኻዝ በቲ ኣብ ደገ ባሕሪ ክወፅእ ዝግብኦ እታ ቤኒን ትበሃል ሃገር ዓፅያቶላ እዚ ኩሉ ገንዘብ ኢንቨስት ኮይኑ ምስ ተሰርሐ እዩ እዚ ድማ ተመሳሳሊ ፅንፅዋይ እውን ክንርኢና ኡጋንዳ ብታንዛንያ ትገብሮ ዘላ እውን ኡጋንዳ ተመሳሳሊ ሽግር ኣጋጢሞ ኣሎ ምስ ኣሜሪካ ኣብ ፅቡቅ ዲፕሎማሲ ስለዘየላ ስለዚ ኣሜሪካ ሕጊ ናይ ዓለም እዚ ኢንተርናሽናል ኮንቨንሽንስ ናይ ኣብ ደገ ባሕሪ ብሰላማዊ መንገዲ ክትጥቀም ኩሉ ንኣጀንዳኦም ክኸውን ከሎ ኣንፃር ኤርትራ ይጥቀምሉ እዮም ዝቃላት እዚ ኣብ ካልእ ሃገራት ግን ኣይሰርሕን እዩ ኢንቨሽን ነቲ ዓለም ለኻዊ
ኣይኮነን ብሓይሊ ደይናትካ ክትጥቀም ብገንዘብ ከፊልካ ንክትጥቀሙን ክኸልክሉካ ከም ዝኽእሉን ኣፎም ከም ዘይከፍቱን ኣብ ከምኡ ኩነታት ንኸምኡ ብድሕሪ መጋረጃ ከም ዝዝውሩ ክትፈልጡ ኣለኩም እዚ ክንመሃረሉን ክንፈልጦን ዘለና እዩ to the Atlantic Ocean, passing through Benin's port of Seme. Now, the pipeline is a part of China's investment in Niger's petroleum sector. China had loaned $400 million to Niger, which the West African nation intends to repay by exporting oil. Niger was projected بخمي كالكي حتى نيجيريا ويكا تشاينا سي نيجر بخمي عليكي حتى إذا دما يني تشاينا أمريكا أمنا كم زفر هوم غير هوم زلو أمريكا كاب تشاينا زرع دو زلو وزي مغنيات زيو هاجرات أفريقيا جنزب يبلنا أوكي نداد اللون ورق اللون سقطات معتا اللون أبكرسن نتعب كرسن زلو نخوص على جنزب سلزد لين كامبانيات ناي فرنسا نعد إنجليز ناي أمريكا كلاتن بعمز يمزمز النيران تشاينا جنتها تقبر مزيلا نداد لك تشاينا نداد سلازدليا انت تقبرلك نزن خنوصو 4 مليون دولار يدلينا نابنت كل التكنولوجي نخبره يبلكان انت تقبرها يلقحو خانس خادم 400 مليون بمتاي تخفلو بنداد تخفلو بتراغا زلريخه ناوصخا كابت نداد كل التكنولوجي خبرها مناتكايو بلقح سريحهم لكالو نتواغاناتو دما كابت نداد نتكا يوزن ابنت 7 تاويدم كوزو تسترف دما نعاخا يقونكا تكنولوجي نعاخا دما تسريح لكالو بنصارو ناي امريكا كون كلن تايم زغبرو بمولو بعلم غيروم نحوارو نعاتاتهم كم زخون نعاخاد ما نشتي قالن بحمد على الكارما نعاخا فنكيلهم كاله منغس يغيرو مغنياتو اب بوليتيكا ناي تاغر وسل دواسو سلازي اتوم مرحتا بافريكا زلو كامباينتات ناي امريكا دليتهم كم زغبرو كمزمزوم كامباينتات ناي اوروبا كمزمزوم ينبرلو مفتح دما يبلون هي ابنات منيو نيجيريا زبال هاجر معات هابتنا نداد زلو تنداد كن بي جي بي زبال ويكات ناي نو من يمزبلوت بي بي زبلو بريتش بتروليوم زبال دوص زنبرسينا عمتات ديل نيرو نيجيريا زبال دما زخول هابتنا نداد كلو بعالم دخا هاجر يزلو كساب عجي سلامتاي يمزمسل زلو نزي كابزي منقد بمخيارتن كالو تاغرات كان بعد تشاينا بعد راشا كبوز غلا عدلات امريكا كومو كبو سلازي ديل انت يمزغبر زلو نتشاينا كابتا عدي كم توز اب اوروبا زغبرو تكنيك اب افريكا خدغمو صقام يبلومن معناتو جيرمان نتحسور صفوف ندادنا راشا نت بايبلاين نورث ستريم زبال نوع هاريمم تطوابيلوم هجدما كاب امريكا بكبر واغا قازن ندادني يغزلو جيرمان لكعكم دمان افريكا هم غبرو صقام يبلومن امريكا زخا حدش نغر وناي to ship 90,000 barrels per day this month through the pipeline to China. But Benin does not want to allow this anymore, and here's why. Benin is a member of the West African bloc ECOWAS. Last year, ECOWAS had threatened Niger's junta with a military operation and also levied sanctions against the country. So Niger closed its border with Benin. As months passed, Benin took a soft سنتاينا نرزالنا اتي ECOWAS زبال لك كم ايجاد مالتيو لك اتي ايجاد زبال بمولو تسرحناتو ني اجندا ناي امريكان ني ኢትዮጵያን ናይ መለስ ዜናውን ብምስላት ኤርትራ ብዘይ ዝኾነ ይኹን ጭፍቲ እገዳ ከም ዝወርዳ ዝፍብርኽ ዝነበረ ኣካል እዩ ካል ነገር ዝገበረ የብሉን ኢጋድ ዝበሃል ዝፈትሖ የለን ኢኮዋስ ድማ ልክዕ ከምኡ ምክንያቱ ኣብቲ ኢንተርቪው ናይ ፕሬዚደንት ኢሳያስ ፅኒሕልና ክንሪኦ ኢና ብዙሕ ግዜ ኢልዎ እዩ አንከር ስቴትስ ኣብ ኩሉ ገይሮም ከመይ ገይሮም ነዘን ዓለም የመሓድርዎን ከም ዝነበሩ ነታ ንሳት ንረብሖም ዘይተገልግል ኣሜሪካ ድማ ብመንገዲ ዞም ኣካላት ናይ ኢኮዋስ እዮም ገለ ዝበሃሉ ከመይ ገይሮም ኣብ መፃወድያ ከም ዝእትዋ ንርኢ ኣለና ዝኻ ሓደ ህያው ኣብነት ሕጂ እውን ኣብ ቅድሚ ዓይንና ዝግበር ዘሎ ንርኢ ኣለና ብመንገዲ እቲ ኢኮዋስ ገይሮም ድማ ገዳ ይገብሩሉ ኣለዉ ከይነውሓኩም ኣንዊሕያ ኣለኹ ኦልሬዲ እዚ ሓደ እዩ ንቐፅል ኣብ ካልእ South Africa, a $10 billion mega project battles nature's fury and financial uncertainty. The East African crude oil pipeline promises economic transformation for Uganda, but faces a perilous journey fraught with challenges, from funding wars to environmental activism. ካብ ምዕራብ ኣፍሪካ ናብ ምብራቕ ኣፍሪካ ተመፃና ድማ ኡጋንዳ ልክዕ ከምኡ ነዳዲ ረኺባ ኣላ ብዓዳ እቲ ነዳዲ እቲ ቀደም ኣሜሪካን ኤውሮፓን ፋንድ ክንገብረልኩም ኢና ናይ ፈረንሳይ ካምፓኒታት ናይ ኣሜሪካ ባንክታት ፋይናንስ ክንገብረ ኢና ኢሎም ምሳቶም የጣቅዑ ነይሮም ድሓር ግን ስትራቴጂ ስለ ዝቐየሩ ክምዝምዝዎም ስለ ዝደለዩ ነዚ ክኸውን ኢንቫይሮንመንት ከበላሽዩ ብከላ ክስዕቢ ብከላ ከስዕቢ ትብል ኣላ ኣሜሪካ ኣብ ዓለም ዝበዝሐ ነዳዲ ተውፅእ ዘላ ሃገርሲ ንኡጋንዳሲ ንኢንቫይሮንመንት ክብክል ነዳዲ ናትኩም ትብሎም ኣላ زحفر كويس نرسمع زلنا بعلا أب عالم ريكورد ليفل ندادن قازن كامريتا وتأتي شيء زل أمريكا نخالو تجرات أفريقيا بكلاس لدس ندادناتكم كتوز ويا بالكم بمبال تقص قصلهم الله سلزت كلايميت بحال ولا بلا بلا زبلوه نربحنا أتوم كون كله no problem نا أفريقيا كون كله جن
استفلالي أجندة نجبركات سجمت جبر أوغندا ونلك كم نيجر أفتجب حرس لزي بالله بتنزانيا يقوم بكينيا أبيوم مميم بتنزانيا دما هجي شجري فترة لهم على سلامتاي بمن تنزانيا جيرو نعود تجبر زلاون تشاينا سلزخانات تشاينا تجبر كم زعينات ديلس كل جزء أمريكا انكفات كيف فترات تجبره الدنيا مخنياته معروي بزخانة فير زخانة كومبيتيشن نتشاينا كسر راس لزي تغل نراشا كسر راس لزي تغل لذا بزوان زي بملو نا أمريكا كايدا كمي جيركا علاق جيركا عنك إفكا ويكا شرقات أويكا شمات الليمكا الجداتات أوريكا تسعنا جيركا شجر تفتر نسيت رايت بوليتيكا كال ترجم كنبو أين خلني نابزي. Discover why the world is watching as the pipeline navigates a path towards energy security amidst global upheaval. The world we live in is more interconnected. كلتة سالتي كيدرا وحنا أبكالك كوزاكمي إتي كاب نيجر أبز نيجر نريوس أنا هنا أبز نريوس أنا هنا ناي نيجر بداي نريس أنينا نيجر قدام بيزنا أمريكان ناي فرنسا نيرويلنا كابوس مستبهلتهم سراويتنا أمريكا نابي كم زخود عقلهم سيبيهم الله نامن خودي حتى يفتن له ناب نيجيريا زبهال هاجر معناها تبزي أبزي سنكريكم تا كارتابيلا بزيات ريوال لهم كاب نيجر تسراويت ناتهم وصل مستبهله أبتعت يوم زلا بدوب كفالناتا نيجيريا يا زلا تسراويت نام نيجيريا كمت إز بحال زلت الشح سراويت مس تكنولوجي ناتو بمزحتن هجرات هيدا لين عند الله كاب نيجر نمبراغ منا لا جادون وصل إلى تمالا أمريكا نمعراب نيجر منا لا مالي وصل إلى تمالا تحت توريد كاب دبوباب معراب دما بوركينا فاسو نساون وصل إلى تمالا سلازي كاب كله استبايلهم سلازلو حجي نام نيجيريا كم دما نابغانا يخذ زغلو اب نيجيريا زغبر زلو حجي كناتات رايو. Is shutting down their military bases and pulling out their troops from former French colonies in the Sahel. Speculation is rife they may be moving to neighboring Nigeria. This has زي وتهدراوي مدبرات ناي فرنسا يكون ناي أمريكا أبتب نيجر كم دليتو سفحت مريت حيزو قبر شبران كلاغلا لنا نابل نتهاجر كم مسعوت قراتنا تغير وزن بريت أبسلت عن زنبرة سبدما مسارحنا توم نايتي زدليوات جنة زقلقل كم زنبرة نسو مستعالي لومي أب نيجر مالي بوركينا فاسو زقبر زلو سقمتي أمريكان فرنسان كابتبوتا بموزا نزي سراويت زابي كم زقبرو ويتما سلوانا تومسي بخماي كم زقوتسلو شقير ومالو هذا كابو حجي نام نيجيريا كتب حلالو نيجيريا ويندما ايدليون الله مخنياتو اب كوربيتم زفصم زلو يري سلازلو ولا كات منغسي مغابريان معراب تخونه تهزبي عبيد صلات سلازلو بفلا معراب افريكا قبل الامريكا يقوم معرباوين عالم عبيد صلات سلازلو نقح سلازلو اتو منغستات دايو مغابريا قوينو بر تهزبي نقحات الله ويو gained traction in the country in recent days with many warning against the idea, but the Nigerian government has now responded saying it is not true. The federal government of Nigeria has neither received any request to set up a military base. So منغست نيجيريا نحنا اي تحدثنا نابز قدايزي سلدي تحدثنا نابو ناتولو مخنياتون كليه بالاي كلني قالنا بليك ملس فتنزلو بحفشا كن ازي ما نمسب كغمتو زخيلن امريكا دما قال نجر معلبك قبرالو تقند مغابرينات دما ابتي معرب افريكا نيجيريا كم دما غانا ينزلوا سلازي اغليو كصغاغ افغانا حد عبي ايربورت ترمينال حد نايت ايربورت يونن ويم سلازي اوتات كصغاغو خمس خل ولا بزي وقعوا منجدي مغنزاب يدلي سلازي ازي اي نحنا يتحدثنا وكم دما حساب يبلنا بلا ينصغي زلو حساب ግን ድሮ ተፈሪጥስ ክዝረበሉ ስለዚህ ጀመረ we is even contemplating setting up one. I don't know where it's coming from. We think that this is not factual, this is misleading, and this is not patriotic. The US government has also refuted the speculations. I'm not aware of any such conversation, and I'm not really sure whose purpose it serves to. ኤምባሲና አሜሪካ ናይጄሪያ ውን ብዛዕባ ዝኾነ ይኹን አፍልጦ የብለይን ካበይ ዝመጽእ ምዃኑ ይገርመንሎ ብምባል ይነጽገሎ ኤኒዌይ እዚ ጉዳይ እዚ ሓደ ካብቲ ምናልባት ኣብ ጅቡቲ የስፍሕዎ ኣለዉ ብዙሕ ኢንቨስትመንት ክበሃል ከሎ ገለ ሰራዊት ናብ ጅቡቲ ክኸይድ ከም ዝኽእል እውን ብግንዛቤ የድሊ ብፍላይ ቶም ናጫድ ገሊኦም ንጀርመን ክኸዱ ከለዎ ብጣዕሚ በይዝናቶም ገሊኦም ንጅቡቲ ክኸዱ ከም ዝኽእሉን ካልእ በይዛት እውን ይደልዩሉ እዮም ወላ ንኣብነት ኣብ ኬንያ ብዙሕ ኢንቨስትመንት ስለትገብር ዘላ 100 ሚልዮን ኢንቨስት ክገብር ትብል ነራ ስለዚ ወታደራዊ በይዝ ክህልዎም ይኽእል ይኸውን we don't know ኣሜሪካ ገለ ነገር መንገዲ ክፈጥሩ ከም ዝኽእሉ ኣብ ምግንዛብ የድልዮ ተደየላ ኣብቲ ሃገራት ዓረብ እውን ብዙሕ በይዚ ስለ ዘለዎም ናብኡ ክንቀሳቀስዎ ይኽእሉ ኾኑ
በዚ ኮይኑ በቲ ሕጂ ናብታ ኔክስት ናይ መወዳእታ ኣብዚ ናይ ኢንተርናሽናል ኣፌርስ ድሕሪኡ ኣብ ናይ ሎካልናትና ክምለስ ኢና Lifeblood of Iran's economy, the primary driving force behind its financial engine. Now, the Iran Oil Show draws top industry players from the country and beyond to tap into its vast petroleum resources. Each participating country has its own goals in engaging with Iran's oil. ሓንቲ ካብተን ድሕሪ ራሻ ዝዓበየ እገዳ ናይ ኣሜሪካን ናይ ኤውሮጳዊ ሕብረትን ናይ ዓለምን ወሪድዋ ዘሎ መን እያ ኢራን ትበሃል ሃገር እያ ኢራን ድማ ሓንቲ ካብቲ ናይ ነዳዲ ዓብ ሃብቲ ዘለዋ እያ ኣብዚ ቀረባ ሓደ ዓብይ ኤግዚቢሽን ወይ ከዓ ኮንፈረንስ ከይራ ነይራሲ መሓዙት ናይ ኣሜሪካ እዮም ናብ ኢራን ከይዶምሲ ኢንቨስት ክገብሩ ከም ዝደልዩ ኣፍሊጦም ስለዚ እቲ እገዳ ኣሜሪካ ትገብሮ ዘላ ንባዕሉ ይሰርሕ ከም ዘየለ ኣይኮነን ብሕቡሲ ብወግዒ መነመን ኣትዮም ነይሮም ራዩ ንእሽተይ ትናይና ክንሪያ እዚያ እዚቲ ናይቲ እገዳታት ውድቀት እውን ድርኢ ኩነታት ስለ ዝኾነ gas and petrochemical sectors, but Iran's main objective is to tackle the persistent challenges mainly caused by the Western sanctions on the country's strategic commodity. Over 1,700 companies, including 250 foreign firms from China, Japan, Russia, India, and Turkey, have converted. So, ኣብዚ ኮንፈረንስ እዚ ኣብዚ ናይ ኢንቨስትመንት ናይ ኣብ ፔትሮሊየም ሴክተር ኢንቨስት ክገብሩ ልዕሊ 1400 ዝኾኑ ካምፓኒታት ወይ ከዓ ተሳተፍቲ ካብ ዓበይቲ ሃገራት ቻይና ዓብይ ኢንቨስትመንት ክትገብር ከም ደሊ ከምኡውን ቱርኪ መሻርክቲ ናይ ኣሜሪካ ጃፓን መሻርክቲ ቀንዲ ናይ G7 ሃገራት ያ ወይ እውን መሻርክቲ ናይ ኣሜሪካ ህንዲ ኩለን ሃገራት ኣብ ኢራን ኢንቨስት ክገብራ ከም ዘልያን ምሳ ሽርክነት ክገብራ ከም ዘልያን ናብቲ ዋዕላ ተሳቲፈን ኣለዋ እዚ እንታይ ዘርእየካ again and again ኣሜሪካን ኤውሮጳዊን ኤውሮጳ ሕብረትን ድሌቶም ክገብሩ ኢሎም እገዳን ገለን ዝገብርዎ ኣብ በይኖም ጥራይ ተሪፉ ሽግር ናታቶም ጥራይ ክኸውን ከም ዝኽእል እቲ ዝዓበየ ክፋል ድማ ዓለምና ካብኣቶም እናወፀት ብዓብዩ ናብ ፍሉይ ነገር ትኸይድ ከም ዘላ ኣብቲ ናይ ፀዓት ከምዚ ክኾን ከሎ ኣብቲ ናይ ኤሌክትሪክ ኤነርጂ ዝበሃል ዘሎ ድማ ወይ ድማ ኣብቲ ናይ ሶላር ኤነርጂ ድዩ ዘሎ ዝቕየር ዓይነት ፀዓት ንዛረበ ዘለና ኣብኡ እውን መን ዶሚኔት እናገበረ ይኸይድ ከም ዘሎ ምፍላጥ የድሊ ስለዚ ሓንቲ ነገር ከሪየኩም ደልየ ኣለኹ ነታ ቪድዮ ዘሊ ዘለኹ ጊቭ ሚ ሰከንድ እዛ ቪድዮ እዚኣ ራእይዋ ሕጂ Chinese cars aren't sold in America. It's because they would dominate. እዛ ቪድዮ እዚኣ ናይ 2 ደቂቃ ኣብ ቲክቶክ የርኺባ እያ ኣሜሪካ ሓድሽ ሕግታት ኣትውላ ኤሌክትሪክ ካርስ ወይ ከዓ ብኤሌክትሪክ ዝሰርሑ መካይን ናይ ቻይና ቀደም ክንደይ ታሪፍ ዝገብረሎም ነይራ ወይ ቀረፅ ክንደይ ትገብረሎም ነይራ 27% ኣብቲ ዋጋ 27% ቀረፅ ብላዕሊ ክውስኹ ከም ዘለዎም ጌራቶም ነይራ ሕጂ ከንታይ ኢላ 100% 19 ነይርቲ መኪና 20 ክትገብራ እያ ስለምንታይ ከምኡ ትገብር ኣላ ይብላ ኣሎ ዝፀሊም ኣሜሪካዊ እዩ ኣብ ቻይና ኣብ ኣሜሪካ ተመፅኡ ካምፓኒ እዚ መካይን ናይ ቻይና ዶሚኔት ክገብሮ ስለ ዝኽእል ድሓን ስምዕዎ እዛ መኪና ናተይ ኣነ መኪና ክገዝእ ተኮይነ ኔክስት ናተይ this is going to be the car This is the Yangwang U8. It's the luxury arm of BYD. You get LiDAR sensors here, more LiDAR up there. In the front, your main headlights are here, but at night, this entire thing lights up, and it looks amazing. You get one electric motor on each wheel, and combined, it makes 1,180 horsepower. And if you need to do a quick U-turn, watch this. So my charge port is here, and when I open it, this will tell me my charge level. But on this side, you put in gas. That powers your turbo 4-cylinder generator. This doesn't power the car, it just makes electricity for those motors. On a full charge and a full tank of gas, this can do over 600 miles. Inside, you get this panoramic roof that literally has shooting stars, and it can also do this. Ni hao, Yangwang. What's that? Kai Tian Trump. Right. Hey! You also get pillows in your headrest. My seats are heated, ventilated, and massaging. I get a passenger screen, ambient lighting underneath, more ambient lighting up here, and this curved display that works ultra fast. You also get a front and rear locker, 50-watt charging pads, a built-in cooler, storage space under here, and what's this? Smile. You also get this driver display with touch controls, this gorgeous steering wheel, tons of space in the back, a screen here, another one there, a third screen here, and another wireless charging pad. Not only are my back seats heated and ventilated, they can also massage me. Even my trunk has leather, wood, and suede, and look how big it is. It also has hydraulic suspension and can float in water. Dominate. ሰንታይና ንርኢ ዘለና እዚ መኪና እዚ BYD ዝበሃል ካምፓኒ ምስ ተስላ ዝወዳደር ዘሎ እዩ ንተስላ ድማ ከዓልዮ ከም ዝኽእል እዩ ዝንገር ዘሎ ምክንያቱ እዚ ቴክኖሎጂ ንሶም ኣታታትዮም ዘሎ ብዋጋ ጥራይ ዘይኮነ ሓያላሲ እቲ ቴክኖሎጂ ናይቲ መኪና እውን ኣሜዚንግ ምዃኑ እዩ ዝንገረሉ ዘሎ ኣሜሪካ ይኹን ኤውሮጳ ራዕዲ ሒዝዎም ዘሎ እቶም ናይ ካር ኢንዱስትሪ ምስ ናይ ቻይና ካምፓኒታት ክወዳደሩን ክዕወቱን ከም ዘይክእሉ ተረዲቦም ኣሎ ስለዚ እንታይ ገብሩ እዮም ዕፀዎ ኣግድዋ ከልክልዋ ዝበሃል ዘሎ ንቻይና ኣብ ዕዳጋ ዶሚኔት ክትገብሮም ከም ትኽእል ስለዝርድኦም ዘሎ እዩ ንሕና ግን ኣብቲ ናቶም መፃወድያ ንኣተውሉ ምክንያት የብልና ምክንያቱ
ፌር ኮምፒቲሽን ኢሎም ታ ይኮንና ብኢኮኖሚክስ ምሂሮም ሕጂ ፌር ድሕሪ ኮይኑ ወይ ካርትዓዊ ፍትሓዊ ውድድር ተኮይኑ ኣብ ዕዳጋኻ መፅኦም ተወዳዲርካ ሰዓሮም ተወዳዲርካ ክስዕሮም ስለ ዘይትኽእል ሽሞም ከተፀልም ብልመዓልቲ ትውዕል እገዳታት ተውርድ ተፅዕኖታት ትፍፅም እዚ ዘሎ ትወረ ነዚ ይመስል ድማ ክንመሃር ክንክል ኣለና ዓለምና ናበይ ትኸይድ ከም ዘላ ላንድ ክሩዘር ኣብ ኤሮጳ ትመፅትሉ ኔክስት መኪና ናተይ ክቕይር ከለኹ I am going to be one of the customers ምክንያቱ እቲ ቴክኖሎጂ just wow ዘብለካ ዓይነት ቴክኖሎጂ ስለ ዝኾነ ነጎሮ ቤት ንኽእል ምን ኣምስልክኒ ብወርቂ ሓንቲ ጨርቂ ኣብዚ ባንኪ ሃገር ክሰግር ክገብክስ ኢልኪ ኮነን ክጠል መኪና ደይ ኣዲስ ካርቱን ምስኣቶ ኩንጅራ ኺና ፊቐገና ከለኹ ስደት ምረ ጭንቀት ሁከት ጨው ዘይብሉ ተካል ህይወት ዓድኻ ገዲፍካ ኮይኑ ከርተት እሜት ውድቀት ውደት ተላለዮ ብድሕሪ ኽናደይ ሰሪቖምኒ ኣብ ሳልስቲ ሽፉን ገፆም ብሆታሌቲ ሊብያ ሳራ ወሲዶምኒ እዚኣ መዓልቲ ኣዴታት እዩ ሎሚ ስለዚ ርሑስ ባህል ኣዴታት ማደርስ ደይ ሎሚ ስለዚ ንኩለን ኣዴታት ኤርትራ ልዕሊ ካልኦት ክብሪ ይግባን ልዕሊ ካልኦት ፍቕርን ሓልዮትን ይግባን ስለዚ ንኩልኻትክን ኣዴታት እንኳዕ ኣብዚ ክቡር ዕለት ኣብክዓክን ክብል ይደሊ እዛ ጥዕምቲ ራፕ ናይ ኤርትራ ድማ ንዓዓ ተንፀባርቕ እያ ነይራ ንሽተይ ክሰሚዕና ናብቲ ኔክስት ቶፒክ ክንሓልፍ ኢና ከይሰገናደይ ሰሪቖምኒ ኣብ ሳልስቲ ሽፉን ገፆም ብሆታሌቲ ሊብያ ሳራ ወሲዶምኒ ገንዘብ ክኸፍል ሓቲቶምኒ ድኻይለዮም ክገድፉኒ ነዛ ሓኒቖም ክቐትሉኒ ደም ነቢዐ መሪርኒ ቀንዛ ስቅያት በርቲዕኒ ናብራ ገዛ እናትራዕኒ ናባ ኸይደው ኢለ ምን ኣለኒ ሄሎ ማማ ማሚ ናተይ ሄሎ ወደይ ወደይ ናተይ ክፈልለይ ከቀርቡኒ ማሚ ናተይ ጨውዶምኒ ምስ በልኩኽስ ወርቂ ክሸጥኪ ኣድዒንክኒ ያደይ ስፋሲእነ ንኸይደኒ ናይ ጎሮ So ናይ ብሓቂ ነቲ ዘሎ በቲ ሞደርን ስታይል ናይ ራፕ ወይ ዳ ናይ ሂፕ ሆፕ ስታይል ገይሩ ልክዕ ነቲ ዘሎ መልእኽቲ ኣብ መንጎ ኣዴታት ናይ ኤርትራ ብፍላይ ንስደት ዘለና ዘጋጥመን ዝነበረ ኩነታት እዩ ፅቡቅ ጌሩ ገሊፅዋ ኣጣቅዑለይ ሽሙ ትፈልጥዎ ድማ መጉሱለይ ክብል ይደሊ we will move to the next topic ሕጂ ኣብቲ ውሽጣዊ ኩነታት ክናቱ ኢና መጀመርያ ንጀምር ጉዳይ ናይ ፕሪቶሪያ ብዝብል ሽም ዝግበር ዘሎ ኩነታት እስከንርአ what is going on ኣብዚ ጎረቤት ሃገርናትና ብዙሕ ነገር እዮም ዝዛረቡ ዘለው መጀመርያ ሓደ ኮንፈረንስ ኣብ ኬንያ ተኻይዱ ነይሩ ቦስ ከንጀምር ኬንያ ዋዕላ መራሕቲ ሚድያ ኩለን ሃገራት ኣፍሪካን ላዕለወ ሰብ መዚ ዝተፈላለዩ ሃገራትን ይሳለጠሎም ኣብዚ መድረኽ ንፕሬዚዳንት ጊዜያዊ መንግስቲ ትግራይ ጌታቸው ረዳ ሓዊሱ ብርክት ዝበሉ ሰብ መዚ ሃገራት ኣፍሪካን ምኩራት ጋዜጠኛታት ማዕኸነ ዜናን ዝተረኸቡ እንትኸውን ሙዛዕ ሓሶት ሓበሬታን መጸለምታን ኣብ ምግዳድ ጎንፂ ኣሉታዊ ጽዕንቶ እናፈጠረ ከም ዘሎ ምግላጹ ኦል african.com ዘብዚቡ ኣብቲ ሳለጥ ዘሎ መድረኽ ጋዜጠኛ ሚሚ ስብሃቱ ሽልማት ህይወት ዘመነ ጋዜጠኝነት ኣፍሪካ ከም ዝተዓወተ ትዕላው ኮይኑሎም ካልኦት ብርክት ዝበሉ ጋዜጠኛታትን መራሕቲ ሚድያን እውን ብዝተፈላለዩ ዘፈራት ሚድያ ተዓወቲ ከም ዝኾኑን ምፍላጥ ተኻኢሉሎም ጋዜጠኛ ሚሚ ስብሃቱ ሽልማት ህይወት ዘመን ጋዜጠኝነት ተዓዊታ ዘላ ካብ ቪኦኤ ክሳብ ምውናን ውልቀ ማዕኸናት ዜና ንመዋዕላ ብዘበርከተቶ ሙያዊ ኣስተዋጽኦ ምዃኑ ማዕኸነ ዜና ሲቲዝን ጸብጺቡ ጋዜጠኝነት ፈኖ ዲጂታላዊ ሚድያ ሓዊሱ ካብ ዝተፈላለዩ ድሕረ ባይታታት ውክልና ዘለዎም ልኡኻት ኣብ ተበጻሕነት ሚድያ ተሓታትነትን ኣብ ዲጂታላዊ ዘመን ነቲ ኢንዱስትሪ ዘጋጥምዎ ብድሆታትን ተሓሳስባ ዝፈጥር ዘተ ከም ዝተኻየደ ተሓቢሩሎም ኣብ መድረኽ ትሪእዎ ዘለኹም ጌታቸው ረዳ ፕሬዚደንት ናይቲ ግዝያዊ መንግስቲ ናይ ትግራይ እዩ ኣብ ሓደ ዓቢ ናይ ሚድያ ፕሮግራም ኣብ ኣፍሪቃ ዝነበረ ኣብ ናይሮቢ ዝተኻየደ ኣብ ስቴጅ ኣምፂኦም ኣለዉ and this is also ከመይ ጌርካ ነቲ ሰብ ነቲ ምዕራባዊ ኣጀንዳ ንኣሜሪካ ኣጀንዳ ዘገልግል ሰብ ከመይ ጌርካ ኣብ ስፖትላይት ከም ዝመፅእ ወይ ድማ ብኣፍሪቃ ደረጃ ሚድያ ካቨሬጅ ንኽረክብ ተቐባልነት ንኽረክብ ተፈታውነት ንኽረክብ ዝግብር እዩ ዝግበር ዘሎ ጎዝጓዝ እዩ ማይ ካሜራ ኣብቲ ዞባቲ ይዘውር ስለ ዘሎ ሓደ ካብቲ ምስ ትግራይ ዘሎም ናብ ነዚ ውዕል ፕሪቶሪያ ንምፍፃም ብዝብል ሽም ናብ ትግራይ ክኸይድ ከም ዝኾነ እዩ ዝንገር ዘሎ ስለዚ ናይ ትግራይ ኢሊት ከመይ ገይሮም ንቕድሚት የምፅዎም ኣለዉ እቲ ሚድያ ዝበሃል ኮንፈረንስ ድማ እታ ተሸላሚት ትኸውን ዘላ ድማ ናይ ቮይስ ኦፍ ኣሜሪካ እዩ ቮይስ ኦፍ ኣሜሪካ ኣብ ኣሜሪካ ከማን ብሮድካስት ክገብር ኣይፍቀዶን እዩ መን ኢኹም ኢሉ ፕራይም ሚኒስተር ናይ ቀደም ናይ ኢትዮጵያ ዝነበረ መለስ ዜናዊ ስለምንታይ ቮይስ ኦፍ ኣሜሪካ ካብ ቪኦኤ ካብ ኢትዮጵያ ሰጊብካዮም ዝበልዎ ቪኦኤ ኣብ ዓድኹም ዘይሰርሕ ተኮይኑ ስለምንታይ ኣብ ዓድና ክሰርሕ ትግድዱና ኢልዎ ስለዚ ናይ ፕሮፓጋንዳ ነቲ ናይ ኣሜሪካ ናይ ሲአይኤ መጋበርያ ዝኾነ ትካል ስለ ዝኾነ ንሱ ዝገብሮ ዘሎ ንዑ ከነንፀባርቕ ኣብ ዓድና ንፖለቲካናትና ስጋት ፈጠርና ብምባል ሰጊጉና ኢሉ ተዛሪቡ ነይሩ ሕጂ ድማ ናቱ ጋዜጠኛ ፍሉይ ትሽልም ተሸላሚት ኮይና ኣላ ምክንያቱ እቲ ቮይስ ኦፍ ኣሜሪካ ዝበሃል ኣጀንዳ ናይ ኣሜሪካ ንቅድሚት ደምፅእ ነቲ ኣንጻር ኣሜሪካን ዝኾነ ንኸፀልም ዘገልግል ሚድያ እዩ ዝኻ ኣነ ዝብሎ ዘለኹ ዘይኮነስ ብዙሓት ናይ ሲአይኤ ሰራሕተኛታት ዝነበርዎ ወፂኦም ብተደጋጋሚ ዝበልዎ ኣብዚ ቪድዮ ናምፅልኩም ነይረ ብዙሕ ግዜ ሕጂ እንታይ ዝበሃል ዘሎ
ከመይ ጌርካ ነቲ ሚድያ ኮንትሮል ትገብሮ ምክንያቱ ሚድያ እንድሕራቢት ካሉ ኮይኑ ነቲ ናራቲቭ ወይ ነቲ ስቶሪ ከም ዝደለኻዮ ክትገብሮ ትኽእል ስለዚ ኮንፈረንስ እዚ ድማ ከመይ ጌርካ ነቲ ሚድያ ሰንተር ጌርካ ነቲ ኣጀንዳ ናይ ኣሜሪካ ከም ዘገልግል ኣንጻር ቻይና ድዩ ኣንጻር ራሻ ድዩ ኣንጻር ካልኦት ሓይልታት ኣንጻር ኤርትራ ድዩ ከምቲ ቀደም ትገብሮ ዝነበርካ ሕጂ ሚድያ ካብ ኢዶም እናወፀ ይኸይድ ስለ ዘሎ ሞር ሪሶርስ ሞር ፀጋታት ኣብ ሚድያ ኢንቨስት እናገበርካ ነቶም ናትናትናትካ ረብሓ ዘገልግሉ ድማ ኣብቲ ሚድያ እናምፂኻ ብዛዕቦም ፅቡቅ ከም ዝፀሓፍን ብቅዓት ከም ዘለዎምን ኣብ ስቴጅ ከም ዝዛረቡን ብምግባር ነቲ ናቶም ክብሪ ተቐባልነት ትዕዝዞ ደሽዑ ኣብቲ ሃገራት ንሳቶም ናብ ፖለቲካ ንክመፁ ድማ ትደፍኣሎም ኣብቲ ፖለቲካ ናይ ኢትዮጵያ እንተደይመፅኦም ከ ኣብ ኢጋድ ድዩ ኣብ ሕብረት ኣፍሪቃ ድዩ ኣብ ካልኦት ኣፍሪቃዊ ናይቲ ኮንቲነንት ኤጀንሲስ ብቅድሚት ከም ዝመፁ ትገብሮም ስለዚ እዚ ድማ ከመይ ጌርካ ፓምፐሪንግ እናገበርካ ነቶም ዘድልዩካ ሰባት እናመልመልካ እናስባሕካን ፅባሕ ንጎ ኣብቲ ኣጀንዳታትካ ተተግብሮ እዚ ሓደ ጌም ንሪኦ ዘለና ኢና ሓደ በሉ ኢትዮጵያ ድማ ኣብ ልዕሊ ትግራይ ዘሎ መራያት ፌደራል መንግስትን እቲ ናይ ፕሮፓጋንዳ ሚድያታት ናቱን እንታይ ይብላ ኣሎ ሕጂ ስምዑ ክሳዕ ክንደይ ይቕየር ከም ዘሎ እቲ ሚድያ እውን ትርፎችን አምጥቷል እንደ ክልል ለትግራይ ትልቅ ትርፍ አምጥቷል ለአማራ ክልል ትልቅ ትርፍ አምጥቷል ለአፋር ክልል ትልቅ ትርፍ አምጥቷል ለሀገሩም ደግሞ ለኢትዮጵያም ትልቅ ነገር አምጥቷል የትግራይ ህዝብ በብዙ ስቃዮች ውስጥ ነው የነበረው ይሄ ስምምነት ከተፈረመ በኋላ ግን የምናስታውሰው ነው በተለይ በፌደራል መንግስት በኩል የመሰረታዊ አቅርቦቶች የባንክ የስልክ ምናምን ምንናቸውን ጨምሮ የሰብአዊ ድጋፎች ሰቲ ናይ ፕሪቶሪያ ስምምዕ ክሳዕ ክንደይ ለውጥ ከም ዘምፅእ ብፍላይ ነቲ ህዝቢ ትግራይ ካብቲ ዝነበሮ ዕፅዋን ክባን እቲ ዕፅዋን ክባን ናይ ባንኪ ይኹን ናይ ኤሌክትሪክ ይኹን ናይ ሕርሻ ይኹን ናይ ጥዕና ይኹን መንግስቲ ኤርትራ ይኮነ ዓፅይዎ ነይሩ እዚ ብካባፎም ይሰምዖ ዘለኹም ብግምጣል ጌርኩም ራይዎ ነቲ ትግራይ ዝበሃል ክልል ነቲ ህዝቢ ብዓፀቦ ብጥሜት ብሰኣን መድሓኒት ሰኣን ኤሌክትሪክ ሰኣን ማይ ሰኣን ባንክ ሰኣን ገለ ከም ዝሳቐ ገይርዎ ዝነበረ ን3 ዓመት መን ምዃኑ እዮም ዝነግሩ ዘሎ መንግስቲ ኢትዮጵያ እቶም ናይ ተጋሩ ኤሊት ይኹኑ እቶም ምሁራት ኔላን ክርዮና ሓንቲ ያመልሓሶም ኤርትራ ከምዚ ጌራትና ጥራይን ዝብሉ ኤርትራ ባንክ ናቶም ኣይተቆፃፀርቶም ወይ ኤርትራ ነቲ ኤሌክትሪክ ናቶም ኣይተቆፃፀሮም ወይ ኤሌክትሪክ ሕክምና ናቶም ኣይተቆፃፀሮም ኤርትራ ሳቶም ግን ኩሉ ግዜ ታ ኣጀንዳ ኣሜሪካ ንዓቢ ዝኾነ ይኹን እገዳ ናይ ዝኩሉ ዝገበራ ኣብ ልዕሊ ትግራይ ዝኾነ ይኹን እገዳ የወረደትሉን ተቀላጢፋ ኣብ ልዕሊ ኤርትራ እገዳ ጌራ ክሳብ ሕጂ ድማ ይቕፅል ኣሎ እገዳ በንፃሩ ንዓቢ ገንዘብን ረጤትን ሓገዝ ይህብዎ ኣለዉ ኣብ ዓለም ስቴጅ ድማ መዳልያታት ይሽልምዎ ኣለዉ again እዚ ፍርዳና ክኽእል ኣሎ ታ ኣጀንዳ ኩሉ ግዜ ብድሕሪት ተሰርሐ ኣንጻር ኤርትራ ክግበር ዝፈተነ እምበር ነቲ ኣብ ትግራይ ዝወረደ ግፍዒ ይኹን ካልእ ኩሉ እቲ ለቨልስ ናይቲ ገበናት መንግስቲ ኢትዮጵያ ይፈፂምዎ ምክንያቱ ሓደ ኣብ ሕብረተሰብ ገበን ናይ ኩናት ክትፍፅም እንተኮይንካ መግቢ ብምኽልካል ነቲ ሲቪላዊ ህዝብን ነቲ ወታደራትን ብሓደ ክትቀፅዕ ተፈቲንካ ንህፃናት ክትቀፅዕ ተፈቲንካ ብጥሜትን ብገለን ነቲ መግቢ ነቲ ቀረባት ዌፐናይዝ ከመፅዋር ክትጥቀመሉ ተፈቲንካ እዚ እቲ ገበናት ናይ ኩናት ዝበሃል ኩሉ እዚ ዝፈፀመ ድማ ናይ ኢትዮጵያ መንግስቲ እዩ እቲ ናይ ትግራይ ተፈፂመልና ዝብለ ፅንኢልኩም ክትሪእዎ ኢኹም ክሳዕ ክንደይ ክስታት ከምፅ እዮም ኩሉ እዚ ዝፈፀመሎ መን ምዃኑ ናፈለጡ ግን ኣጀንዳ ናቶም ኩሉ ግዜ ናብ መን ይሰግር ናብ ኤርትራ ምክንያቱ እቲ አሜሪካ ይኹን ምዕራባዊ ዓለም ንኤርትራ ንምፅላም ስለዝኾነ ተፈጻሚነት ክፍተቶች አሉበት ስለዚህ ደግሞ አንዱ ምክንያት በስምምነት ወቅት መተማመንን ለመፍጠር የፌደራል መንግስት የገባቸውን ቃሎች ነው የአዲስ ዋልታ ቴሌቪዥን ፕሪቶሪያ ስምምነት ላይ እንደዚህ አይነት ትርምስ ውስጥ የከተተን አንደኛው አፈጻጸሙ ባንድ ወገን እግር እየተጎተተ ፈተናው ነውብናል ሁለተኛው አሁን ድረስ ትጥቅ ያልፈቱት በጣም አደገኛው ግሩፕ ሌላ ፈተናው ነው በህወሓት በኩል አንደኛው የፌደራል መንግስቱ ማክበር በመጀመሪያ ደረጃ ህዳር እንድሕር ሲዕር ኮይኑ ትግራይ ምስ ኦሮሞ ተሰለፈላ ማለት እዩ ምስ ኦሮሞ ተሰልፋላ ማለት ማለት ስለዚ ኣብ ኩሎም ጥፋት እዮም ማለት ኣየናይ ጥፋት የተዝሓሸ ዝብል ምሕሪ ኣይ ቀሪቡልና ዘሎ ኣይራኸብ ጥፋት ማ ኣይራኸብ ኖ ሕዚ ኤርትራ ኩናት ነው እዮም ኤርትራን ኢትዮጵያን ተተዋጊኦም ግን ኣብ መሬት ትግራይም ዝዋግኡ ኩናት ፍሉጥ እዩ ምክንያቱ ብወሰን ዘሎስ ትግራይ ካብ በትድ ናይቲ ሕብረተሰብ ናይቲ ህዝቢ ድሌት ኣይኮነን ዝብል ይስማዕምዑ እየ ምክንያቱ ህዝቢ ወሲነ ይፈልጥ ኩናቱ እውን ቀሊቡ ስማና ኤርትራ ህዝቢ እንኳ ህዝብና ኮ እዩ ትግራይ ኮ እዩ ስኮ እዩ ዝጉዳእ ግን ንሕና ዓቕም ስለዘይብልና እዩ ስለዘይነትርፎ እዩ ተሃልዮት ናቱ ሰሚዕኩም ዶ ህዝብና ኤርትራውን እኮ ህዝብና እዩ ትግራዋይ ዝብል ዘሎ ኣታ ክንደይ ከይደፍሩ እዮም ኣነ ግርሚ ዝብለኒ እዞም ህዝቢ እዚኦም ማለት ኣይ دحان مالت أب سمعت كتوخان يوم زفتنو جن أبو أكناتو يندلنا تدفراتنا تومسي درت كويس زي بلو مالت في الله إذا جزيتني
ኣጀንዳ ናታ እንታይ እዩ ነቶም ኣይ ቲንክ ቅድምቲ ኢንተርቪው ምግባሮም ብዛዕባ ኤርትራ ሕማቅ ክዛረብዎ ዘሎ ወይ ከዓ ኤርትራውያን ከቆጥዕ ዝኽእል ኤርትራውያን ሕማቅ ከም ዝስምዖም ክትገብር እንታይ ቀሪብካ ኣለካ ኢላ ተሓቶም ኮይኑ ይስምዓኒ ወይ ከዓ ነጥብታት ሂቦም እዚኦም ነጥብታት እዚኣቶም ንኤርትራውያን ዘፀልም ወይ ዘካፍእ ንኤርትራውያን ዘሰይጥን ዘረባታት ክትዛረብ ክትክእል ኣለካ ዝብል ዓይነት maybe ቅድምቲ ሴቲንግ ቅድምቲ ኢንተርቪው ከምኡ ዓይነት መዳለዊ ይወሃቦም ክኸውን ክኽእል ኣሎ ምክንያቱ ዘዝ መፅእ ኣንፃር ኤርትራ ዝገብርዎ ሓደ ካብቲ ሓደ ዝገደደ እዩ ኤርትራውያን እዮም ተጋሩ ይኮኑን እዚኣ ከመይ ጌርካ ኢኻ ነዚኦም ከተውሕጠሎም ትኽእል ወይ ከተረድኦም ትኽእል ካልእ ኣርእስቲ እዩ ንሳቶም ይረዳዮም ኣይረዳዮም ኣገዳሲ ኣይኮነን ግን ኤቭሪ ታይም ከምዚ ኣፎም ክዛረቡ ከለዉ እንታይ ክንወስድ ኣለና ንሕና መሊስና ኤርትራውያን ኣብ ኤርትራውነትና ንኽንኣምን ንኽንፀንዕ እቲ ናቶም ብኣፎም ዝዛረብዎ ዘሎ ሓሻስ ነቲ ተንኮሉ ብኣፉ ክነግረካ ከሎ እዩ ስለዚ እቲ ዝሓስብዎ ኣጀንዳ ብኣፎም ይነግሩካ ስለ ዘለው ካብኡ ተማሂርካ ንስኻ ሓድነት ናይ ህዝብካ ክትሕሉ ኣለካ ኤርትራ ሓድነት ዘለዋ ምዃና ናይ ዩኤን ሓላፊት ዝነበረት ክትዛረብ ከላ ክንሰምዐና ፅኒሕልና ስለዚ እንታይ እዮም ዝብሉ ዘለው ኣገይን ሓልዮት ዘለዎ እዮም ዝመስሉ ህዝቢ ኤርትራ ሓውና እንድሕር ኢልካ ትግራዋይ ኣይኮነ ህዝቢ ኤርትራ ኤርትራዊ እዩ ንስኻትኩም ተጋሩ ዲኹም ኢትዮጵያውያን ዲኹም ንዓኹም ጥራይ ዝምልከት እሱ that's your choice ሶምዮም ትመርፅዎ እሱ ማለ ሃገር ኢና ትብሉ ነርኩም ሎም ተመሊስኩም ኢትዮጵያውያን ትብሉ ኣለኹም ፋይን ከም ድሌትኩም እዚ ንዓኻትኩም ዝኽልክለኩም ኣካል የለን ትማል እኮ ንሕና ሲ ኢትዮጵያውያን ዘፀይን ብላብላ ይብሉ ነይሮም እንጂ ግን ኢትዮጵያውያን ኩርዓት ምዃኖም ኮይኖም እዮም ይዛረቡ ዘለዉ ካላርስቲ እሱ እሳቶም ዝኾንዎ ይኹኑ ምክንያቱ ምርጫ ኣለዎም ዓዶም እዩ ህዝቦም እዩ ናቶም ኩነታት እዩ ኣብቲ ናይ ኤርትራ ኣትዮም ዝገብርዎ ግን ዝኾነ ኤርትራዊ መመሊሱ ውሕዳት ኣለዉ ዘጣቅዕሎም ክንሪኦም ኢና ንዓታቶም ንክሕጉስ እዮም ዝብሉ ዘለዉ እዛ ሰብ እዚኣ ድማ እንታይ ኢላ ተዛሪባ ኣብ ካልእ ኢንተርቪው ግዜ እንተረኺባ ከምፃልኩም እየ ኤርትራውያን ኣብ ቤት ትምህርቲ ዝፀልእ ናይ ትግራይ እዮም ዝመሃሩ መንግስቲ ኤርትራ ንኤርትራውያን ኣብ ቤት ትምህርቲ ንተጋሩ ፅልእዎ ኢሉ ይምህሮም እዩ ኢሎም ኢላ ትዛረብ ወይ ከምኡ ዘስምዕ ድምፂ ኣለዋ እንታይ ማለት እዚ ኣበይ ናይ ቤት ትምህርቲ እዩ ተጋሩ ፅልኡ ኢሉ ብዛዕባ ተጋሩ ሲ ትግራይ ዝብል ከማን ኣብቲ ካሪክለም ናይ ኤርትራ የለን ጠቕላላ ብዛዕባ ትግራይ ሲ ኣይ ዶንት ኖ ኣነ ይዝክርኒ ኣብቲ ናይ ካሪክለም ናይ ኤርትራ ካብ ቀዳማይ ክፍሊ ክሳብ ዩኒቨርሲቲ ደረጃ ተማሂረ ኣነ ናይ ትግራይ ዝበሃል ኣብቲ ናይ ሰውራ ገለገለ ኣሎ ኣብኡ ይጥቀሱ እዮም ግን ቨሪ ማይኖር ብዛዕባ ህዝቢ ትግራይ ወይ ከዓ ፅልእ ናይ ትግራይ ዝብል ግን ኣብ ዝኾነ ይኹን ኣይነበረን ስለዚ እቲ ዘረባ ናታ ቱማች ኣብቲ ጋፕ ናይቲ ህዝቢ ኣብቲ ፅልእ ናይቲ ህዝቢ ካብኡ ዝምገብ ኣጀንዳ ስለ ዘለዋ ምናልባት መንግስቲ ዲድባ ኣይባን ካላርስቲ ግን እቲ ሚድያ ናታ ኣብቲ ፅልኢ ዝተመርኮሰ ስለ ዝኾነ ንዓና እንታይ ትብል ንፅልኡ ዝሰርዑ እዮም ኤርትራ ብኤርትራዊ ክኮርዕ ኣለዎ እንድሕር ኢልና ፅልእ ናትኩም ስለ ዘለና ኣይኮነን ንስኹም ነብስኹም ትፀልኡ ተኮይንኩም ንዓኹም ዝምልከት እዩ ኤርትራ ብኤርትራዊ ክኮርዕ ግን ግቡእ እዩ ምክንያቱ በቲ ዝገበሮ መስዋዕትን ፃዕርን ብሃገርካ ምኩራዕ ፀርፊ ይኮነን እዚ ኣያት ሃደይ ትዋሓጠሎም ንሓንፅን ኢልና ክንሪኦ ኢና በዚ ዝተገበረ ኣጀንዳ ሰባት ኣብ እስራኤልን ኣብ ካልእ እንታይ ይኸውን ኣሎ ክንመለሶ ኢና ንእሽተይ ንቐፅል ንጠፍእ ኣለና እዩ ኮዝ ፀገምታ ክልተና ኢና ክንጠፍእ ኣለና ተናእሰይ ሓደና ንትረፍ ወይ ደቡብ ዘሎ ትግራይ ይትረፍ ወይ ከዓ ኣብ ሰሜን ዘሎ ይትረፍ ዜሮ ዜሮ እኮ ነቲ ሓደ ምስ በልዐ ነቲ ሓደ ምብልዑ እኮ ይተርፍ እንተ ሓይሊ ንሱ እንደም ክብልዎ ከሎስ መጀመርያ ትግራይ ሓቂቁ ድሕሪኡ ዕንቅፋት ዘይኮን እንድሕር ኣብዚ ትኾነሉ ብርኪ ምስ በፅሐ እዩ ነቲ ሓደ ትግርኛ ተዛራቢ ሕብረተሰብ ከጥፍእ ዝኽእል ኢሎም ድሓር እንታይ ዓይነት ሓይሊ ስለ ዘለዎም እዩ ብፍሉይ እቲ ፀላኢ ንሳቶም ተጠፊኦም ኤርትራ ሰርቫይቭ ኣይትገብርን እያ ኣይ ማለት ኣነስ ናይዞም ህዝቢ እዚኦም ግርሚ ዝብለኒ ብፍላይ ናይዞም ኤሊት ሶሪ ህዝቢ ትግራይ ካልእ ኣርስቲ እዩ ንህዝቢ በዚኦም ወኪልካ ክትዛረበ ይትኽእል ኢኻ እንታይ ስለ ዝኾኑ እዮም ንኤርትራ ዕጫ ናይ ኤርትራ ኣብ ኢዶም ዝምርኮስ እንታይ ፍሉይነት ስለ ዘለዎም እዩ ነብስኻ ምፍላጥ ፅቡቅ እዩ እዚ ዝገብርዎ ዘለዎ ድማ ንፅቡቅ ጉርብትና ሓጋዙ ይኮንን ግን ኣገይን እንታይ ይብሉ ኣለዉ ፈሊጥካ ሕሳብካ ክትገብር ኣገዳሲ እዩ ኦሮሞ እንታይ ክረክብ ንትግራይ ዘጥፍእ ኣብ ስልጣኑ ሳስቴን ክገብር ስለዝደሊ ኦሮሞ ትመስል ዓዲ ሃኒፁ ስልጣን ንምንታይ ዘይኖ ኦሮሞ ትበሃል ዓድኻ ሃንፅቲ ኮይኑ በሪ ባሕሪ የድልዮ በሪ ባሕሪ ከም ድሌቱ ከብል ተደልዩ እቲ ናይ ሰሜን ዝብሎ ዕንቅፋት ክኾኑ ዝኾነ ሓይሊ ከጥፍአሉ በሪ ባሕሪ ንምሓራ ይጠቅም እምበር በሪ ባሕሪ ክደለ ይኽእልን ኦሮሞ ዝደልዮ በሪ ባሕሪ በርበራ ወይ ከዓ ብሶማልያ እምበር ብሰሜን ዝደልየሉ ምክንያት የለን ከይዱ ንምሓራ ዝጠቅም እዩ ቀይሕ ባሕሪ ምስ እስክታይ ክሳድ ኮ እዩ ዝሕነቕ ዘሎ ኣበይ እኒሄ እሱ ፈሪፈሪ ኮ እዩ ዝኾን ዘሎ ናይ ኦሮሞ ሓይሊ ከምኡ ክገብር ኣይኽእልን ናይ ኦሮሞ ሓይሊ ከምኡ ክገብር ኣይኽእልን ንኤርትራ ዝደልዮ ዘሎ ኤርትራ ኢዱ ስለ ዘእቱ እዩ ናይ ሻዕብያ ኤርትራ ይኹን ሻዕብያ ናብ ናይ ኢትዮጵያ ፖለቲካ ኢዱ ስለ ዘእቱ ጎውለል መንኮነ መቸም ክትዋግእ ከዚኣስ
እዚ already ፍሎውናቱ ወይ ካት ውጥቀት ናይቲ ስነ ሓሳብ እንታይ ዝብል ዘሎ ኦሮሞ ንነዊሕ ዓመታት ምስ ኤርትራ ይሰርሕ ነይሩ እቲ ኢሊት ናይ ኦሮሞ ወይ ካት ቃልሲ ናይ ኦሮሞ ነዊሕ ዓመታት ኤርትራ ትግፎ ነይራ እያ ስለዚ ኣብቲ ሽዑ ምትትታው ናይ ሻዕብያ ወይ ናይ ኤርትራ ሕጂ እውን እምበሺ ኤርትራ ምትትታው ክትገብር ስለዘይትደሊ ወይ ረብሓ ስለዘይብላ ኣብቲ ምትትታው ንኦሮሞ ትሕግዝ ወይ ከዓ ንኣምሓራ ትሕግዝ ጭቡጥ ነገር የለን ከየሎ ከሎ እዮም ክንዝዛረቡ ዘለው ኤርትራ ምስ ኣምሓራ ኣብ ገለ መድረክ ኣብቲ ውግእ ዝነበረሉ በዓሎም እዞም ኢሊት እዚኣቶም ሚሳይላት ናይ ኤርትራ ተኩሶም ጥራይ ከይኮኑስ ብምስጢር ዘይኮነ ብወቅዕ ክንትኩስ ኢና ኢሎም ተኩሶም ስለዘይሰርሓሎም መፅኢት መንግስቲ ኤርትራ ስጉምቲ ምስ ወሰደሎም ካብኡ ሕጂ እንታይ እዮም ዝብሉ ዘሎ ሓንሳብ ናብ ኣምሓራ ይዝክርዎ ባሕሪ ኣምሓራ እዩ ዘልዮ ንስኹም ኢኹም ትደልይዎ ካብ ኣምሓራ ንላዕሊ ንስኹም ኢኹም ትደልይዎ እቲ ባሕሪ ካበይ ፈሊጥናዮ ምስጢር ኣይኮነን ካብ ኣፍኩም ንጎም ምሸትን ባሕርናትና እዩ ትብሉ ንስኹም ኢኹም ቁፅሪ ሓደ ካብቶም ኣምሓራ ንላዕሊ ባሕሪ ናይ ኤርትራ ናትናዩ ባፅዕ ናትናዩ ንሕና ኢና ሓኒፍና ክትብሉ ትብዕሉ ንስኹም ኢኹም ናትኩም ቋንቋ ዝያዳ ዝሰምዕ ዘሎ ህዝቢ ኤርትራ እዚ ናትኩም ዘዝመፀ ኤሊት መፅዩ ባሕሪ ናይ ኤርትራ ዝደልዮ ንስኹም ኢኹም ንስኹም ካልኦት ኣይኮኑ ዝደልይዎ ቀዳሞት ንስኹም እዮም ትደልይዎ እቶም ካልኦት ብካልእ ኣጀንዳ ብካልእ መንገዲ ክረኽብዎ ይኽእሉ እዮም ንኣብነት ኦሮሞ ባሕሪ ናይ ኤርትራ ከምቲ ዝብሎ ዘሎ ንዓታቶም ብበርበራ ይቐርቦም እዚ ሶማሊላንድ ዝገብርዎ ዘለው ንሳቶም ሰንተር ኦፍ ግራቪቲ ክኾኑ ትኮይኖም ታፍ ደገ ባሕሪ ብኡ ክመፅእ ኣለዎ ስለዚ ሶም ኣይደልዩን ይብሉ ኣሎ ፅቡቅ ኦሮሞ ናይ ኣጀንዳ ናይ ባሕሪ ዘሳልጦ ዘሎ መን እዩ ንስኹምን ኣምሓራን ክትኮኑ ትኽእሉ ኢኹም ኣብዚ እዋን እዚ ድማ ኣምሓራ ኣብቲ ዘሎ ፅልዋ ንባዕሉ ክረብሕ ስለዘይክእል ንስኹም ጥራይኹም ትደልይዎ ዘለኹም ኣቢ ክገብሮ ትኮይኖም መንገድኹም እዩ ስለዚ ኣገን ኣብቲ ጎል ፍቅሪ እናበልካ ንመን ከተሸቂዕካ ትፍትን ዘለካ እዚ ከም ዘብሎም ዘሎ ድማ ካበይ ዝመፀ እዩ ነዚ ስምዕዎ ሕጂ ክልተ ነገራት ከስማዓኩም እየ ካብኡ ተበጊስና ንምንታይ ከምኡ ይብሉ ኣለው ንክንፈልጥ ኣቲ ፀለማ ኣብ ልዕሊ ኤርትራውያን ኣብዛ ሓንቲ ንእሽተይ ቪድዮ ኣላ ስምዕዋ እስኪ ላይ ቤክ እዚ ይውጋዕ ዲ ኣይውጋዕ ኣይፈልጥ ኣብ ሚድያ ይልዓል ዲ ኣይልዓል ኣይፈልጥ እንድዒ ግን ክንነግረካ ስለለና ሓደ ነገር ነው እዚኦም ጭካና ኣብ ሚድያ ጥራይ ዘይኮነስ ኣብ ኩሉ ዓለም ክውጋዕ ኣለሎ ማንም ግን ክፈልጦ እውን ስለለሎ ሓደ ግዜ ትቦቱ ኣይ ነገረካን ብምሽጥር ስለለ ነገራትን ሚታ ሰበይትና ታይገር መስለካ ብጣዕሚ ፎቴካ ይወደይ ንዓኻ ክርኢ ተሎ ቴሌቪዥን ብጣዕሚ ፍሽኽ ፍሽኽ ልብል እና ሓንቲ ሸዓ ኸድካ ደ ሰላም ክትብለለይ ትብለና እና መድረኽ ነይርና ኣጋጣሚ ድሓር ኦኬ ላ ሽዑ ወዲ ተዓዲ ልፈልጦ ሰብ ነይሩ ምሳይ ብሓንሳብ ንኸይድ ግን ክንቀሳቀሰ ይኽእል ምናምን ተወላዕና ኣነ ምስ ኣይሓተት ጓኒ ኣፍስካ ሽዑ መጨረሻ ላይ ክንወፅእ ክንብል ከለና ግን ታይዲ ኮይኑ ኢለያ ማታይ ኮይኑ ከምዚ ገለ ይብላም ኣይ ማቲ ንገር ድዩ ኣይ ንገሪ እንድዒ ዝረዝረ ግን ባዕልካ ብምሽጥር ክትሕዞ ቶም ብዕልጋት እዮም ከምዚ ገይሮሞ ትብለኒ ማለት በቃ ደፊሮሞ ንወዲ ወዲ እዩ ምኸዓ ህፃን ሕሰቦ 5 ዓመት ገለ ይተገበረ ታይ ማለት ገለ ይተገበረ እዞም ሰባት እዚኣቶም ቶም ሰራዊት ናይ ኤርትራ ነቲ ቆልዓ ደፊሮሞ እዩ ዝበሃል ካልእ ቪድዮ ከምፅኦ ይከኣልኩ እምበር ጓል 2 ዓመት ኣብ ትግራይ ተደፊራ ኣብ ቴሌቭዥን ናቶም መፂስ ጓል 2 ዓመት እቲ ንዓ ጓል 2 ዓመት እየ ዝብለኩም ዘለኹ ተደፊራሲ እቲ ንዓ ዝደፈረ ሰብ ተታሒዙ ኣብ ቤት ፍርዲ ቀሪቡ ኣብ ቲቪ መፂኡ ነይሩ ኣብ ካልእ ግዜ ከምፅኣልኩም እየ ስለዚ ተሰሚዑ ዘይፍለጥ ኣብዚ ስምዕዎ ዳሓን ካልእ ክምልሰሎም እዩ ሰልጠነ ለው ስነ ልቦና ከዓ ማሕበረሰቡን ከባቢኡን ክርድ ቫልዩ ይገብር ዶ ናይ ማሕበረሰባዊ ኩነታት ቫልዩ ዝገብር ኣይመስለንን ቫልዩ ዝገብር ማሕበረሰብ ልቢ ዘለዎ መንግስቲ ልቢ ዘለዎ ህዝቢ እኮ ሓንቲ ጓል 14 15 ቆልዓ ተሰሪቃ ተባሂሉ ደቂሱ ክሕድረ ይግባእ ነይሩ ማለት ተሰረቀቶ ጓሉ ተወሰደቶ ተጨወየቶ ሰብኣይ እሺ ከዓብድ ይኽእል ክፅለል ይኽእል ኣብ ህይወትካ ክመፀካ ከሎ ዘሎ ኩነታት ማለት እዩ እቲ ማሕበረሰብ ግን ኣብ ጥዕና ከምዚ የለ ተርኢ ማለት እዩ ከምኡ ክኾን ከሎ ኩሉ ጓልየ ተወሲዳ ብዛዕባ ህዝቢ ትግራይ ዝዛረብ ዘሎ ትግራዋይ እሱ ከዓ ሓቂ እዚ እዩ ባዕሎም ከዮም ዛረብዎ በትን ባዕሎም እዮም ዛረብዎ ኢሉ ክስምዑ ይግባእ ማለት እዩ ናተይ እውን ትባሕ ትውሰድ እያ ኢሉ ብሕርቃን ክወፅእ ይግብኦ ማለት እዩ ሱቕ ኢሉ ምንም ከምዚ ኾነ ድሕር ዝኸውን ኮይኑ ኣብ ጥዕና የለን ማለት እዩ እዚ ሱቕ ዝበለ ምንም ከምዚ ኾነ ዘስቅጥ ዘሎ ማሕበረሰብ ከዓ እንደገና ተሰኣላይ እውን ተቐራፃይ እውን ተደራፋይ እውን ምስኡ ዘሎ እዩ ማለት እዩ ሕዚ እቶም ደረፍቲ እኮ ንፈልጥ ኢና ኣብ ሰሙን ክንደይ ማኢት ነፀላ ዜማታት ይስሩሕ ነይሮም ክንደይ ነገር ይግበር ነይሩ ብትል ነበረ ኩነታት ብትል ነበረ ቫይብሬሽን ማለት እዩ ልዕሊ እዚ ማሕበረሰባዊ ፌይለሪቲ የለን ውድቀት የለን ቀደምሲ እቲ ማሕበረሰብ ሳንቲም ወዲቑ ረኺቡ ብገንዘብ ኣልዕልዩ ናብ መንግስቲ ይወስድ ነይሩ ወዲቑ ረኺበ ኢሉ ማለት እዩ
حزقن يخوني دودي أرخيوس يرخب الخيخون يرخب الخيل يفلت بأمن فوقيه بكار حريدي وصل معناته زي تود كانت محارسة سلازي آخر زي ولا محارسة سي سنة أغاوي لو تيرخان سنة أغاوي وشيو زيوم تطو كبل زيوم كتحبابر بتمنجستي من قد خد حزن جزء بانيرو أي قبر نتولو معناته تاريخ ممر اليوم هذا سنة قدري كاب قدام هيدا حرائي بتنا يتمال كاب ألوف تاريخهم كن بزمهر حجونا لو قدوالهم يفحروا علم بحالمون زي كون قبري علمنا عباي هاقز خلينا بحري دمو مسيدنا يوم كاب تنكبو نبري عباي رحبوا حدينا يا عمري عندنا شعبية خمتنا يتمال عندنا شعبية خمتنا يتمال ኤርትራውያን ተዘይ ሲዒርና ነዞም ሻዕብያን ደገፍቶምን ዝበሃሉ ኤርትራውያን ድሕር ዘይስዒርና ሲ ኣበይዳ ተዓወትና ዓወትና ኮነ እዚኦም ምስዓሪ ድሕሪ ድማ መንግስቲ ዝውስኑ መቕፃዕቲ ክበል ይኽእል እሞ ኤርትራ ክጠፍእ ኣለዎ 30 ዓመት ከጥፍኦና ሰሪርናስ ሕጂ ንሕና ንኤርትራውያን ተዘይ ሲዒርና ሰው ኣብዚ ሓንቲ ክርዳእና ዘለዎት ኩነታት ሓንቲ ነገር ክርዳእና ኣለዎ እዞም ሰባት እዚኣቶም ትማሊ ኣብዚ ሕጂ ኣብ እስራኤል ሓደ ሰብ ተቐቲሉ ኣሎ ቅድሚኡ ክንደይ ሰባት ተጎዲዮም ቅድሚ ዓመት ሓደ ኤርትራዊ ተቐቲሉ ሬሳ ናቱ ኤርትራ ከም ዝኣተወ ንዝክር ኣብ ጀርመን ክልተ ግዜ ዝተኻየደ ሰለስተ ግዜ እውን ክትብሎ ትኽእል ኢኻ ዝተኻየደ ኣብ ጊሰን ይኹን ኣብ ሽቱትጋርት ዝተኻየደ ሪናዮ ኣብ ስዊድን ዝተኻየደ ሪናዮ ኣብ ሆላንድ ዝተኻየደ ሪናዮ ኣብ ስዊስ ዝተኻየደ ሪናዮ ኣብ ካናዳ ዝተገበረ ሪናዮ ከምኡውን ኣብ ኣሜሪካ እዚ ኩሉ ክግበር ከሎ ካብ መጀመሪኡ ኣቶም ግደፉ ከምዚ ብከምዚ ሓይሊ ዝመፅእ ፍትሕን ለውጥን የለን እዚ ጌጋ እዩ ሓውኻ እናፈገእካ ሓውኻ እምንና ደርባኻ ዝመፅእ ዲሞክራሲ ወይ ፍትሒ የለን ንሓውና ክንስዕር ኣለና ብፍላይ ኣብ እስራኤል ዝጀመረ ኩነታት እዚ ብውፉይ ዝፍለጥ ሰብ ኣብቲ ዋንቲ ብዙሓት ሰባት ለሚኖምኒ ግደፍ እዚ ኩነታት ኣብ እስራኤል ዝግበር ዘሎ ሰላማዊ ሰልፊ ይኹን ዕግርግር ጠጠው ንኽብል በጃኻ ከምኡ ዓይነት ዕግርግር ንኸይግበር ጎስጉስ ኢሎም ንኖ ኣብዚ እንተደይ ተዓዊትና ዳበይና ክንዕወት ብምባል እቲ ባእሲ ኣብ እስራኤል ክጅምር ዝጎስጎሰ ሓደ ሰብ እሱ ምስ ድማ እቲ ናይቲ ሚስተር ትራሽ ወይ ከዓ ጋርበጅ ዝኾነ ዘረባ ዘለዎ እዚ ጌጋ እዩ ስለ ዝበልኩ ንዓይ ንነዊሕ እዋን ከም ሰይጣናዊ ገይሩ ኣብ ቻነሉ ዝገብረኒ ዝነበረ እዩ እንታይ ባእሲ ኣለና ንሕና ዕላማና ነዚኦም ንምስዓር ስለ ዝኾነ እዩ ስኻበይ ነርካ እንታይ ይርዳእካ ፖለቲካ ኢልና ኣይዛረበን ነይሩ ግደፍ ኣይትባእሱ እዚ ናበይ ክበፅሕ ከም ዝኽእል ኣይፍለጥኒ ኢልና ኮለጌና ንዛረብ ነርና ሎሚ እቲ በኣሳበይ ደረጃ በፂሑ ኣሎ እቶም ከምኡ ዝገብሩ በብሓደ ተተኣልዮም እስር ቤት ይኣትውሎ ኣብ ኤሮጳ እሱ ግን ንዖም ኣይምልከቶምን እዩ ስቲል ንሳቶም ይጉስጉሱ ኣለዉ እንጀሮም የብስሉ ኣለዉ ምክንያቱ ኣጆኻ እታ መንእሰይ ትዕወት ኣለኻ ትስዕሮም ኣለኻ ትዕወተሎም ኣለኻ ዋይ ኖት ንሳቶም ደይሰሩ እንድሕሪ ነዚ ዕላማ ዝድግፎቱ ኮይኖም ስለምንታይ ንሶም መሪሖም እምኒ ወይ ደንጎላሃሪ ደርብዮም ዘይሰሩ ስለምንታይ ንሳቶም ኣይሳተፉን እዮም ንዓታቶም ኣብ ላፕቶፕ ኮፍ ኢሎም ነቲ ሕጊ ከም ዘይጥሕሱ ኣብታ ጫፍ ዶብ ጠጠው ኢሎም እንታይ ይገብሩ ነቲ መንእሰይ ናብ ሓዊ ይደፍዎ ግደፍ እዚ ተባሂሉ ዓበይቲ ለጊሮሞም ለሚኖሞም ኣይገበርዎን ሎሚ ድማ እቲ ባእሲ ካብ ምፍግጋእን ዓሚ ኣብ መንጎ ክልተ ወገን ኣብ እስራኤል ዝተገበረ ሪና ኢና ካብኡ ዘስካሕክሕ እንታይ ነይሩ ኣነ ብዙሕ ሪፖርት ገይረ ንብዙሕ ሰብ ዘስካሕክሐ ስእሊ ድማ እዩ ነይሩ ካብኡ ከይተምሃርካ ሕጂ ድማ ይቕፅል ኣሎ ኣብዚ ኸትካያ ሚድያ ድማ ኣጆኹም በልዎም ነዚኦም ሰዓርዎም ነዚኦም እለይዎም ድሕሪ ትብሎም ኣለካ ሚድያ ኮፍ ኢልካ መዓልታዊ ናይ 3 ሰዓት ኢንተርቪውስ እናገበርካ እቲ መንእሰይ ገለ ካብኡ ንዑ ስዒቡ ኣብ ጉድጓድ ይኣትሎ እዚ ንሪኦ ዘለና ድማ ሙሉእ ብሙሉእ ሓላፍነት ክወስድሉ ዝግባእ እዚኦም ሰባት እዚኣቶም እዮም ምናልባት ሎሚ እንተደይ ተኸሰሱ እዚኦም ሰባት እዚኣቶም እዚ ኩሉ እምኒ ምድርባይ ዝጎስጎሱ እዞም ንሪኦም ዘለና ሰባት እዮም እዚኣቶም እዮም ቶም ቀንዲ ነቲ ነዳዲ ሓዊ ዝገብርሉ ዝነበሩ ኣብ ሆላንድ ንኣብነት ብቐጥታ ነቲ ሳል ኣብ ከምዚ ቦታ ኣሎ ኢሉ ፅሒፍ ኣብ ትዊተር ዘረከበ እዚ ውፉይ ዝበሃል እዩ ኣብ ትዊተር ኣብ ከምዚ ቦታ ኣለዎ ከድኩም ዝሓስካ ሒዝካ ከድካ እምኒ ደርቢ ኢልዎም ኣብ ኮይዶም እቲ ኣብ ብዙሕ ግዜ ኣብ ዘምፃልኩም ስእልታትን ቪድዮታትን ሆላንድ ብፅሩ ይረኺቦሞ ነቶም ሰባት ንምልላይ ጥራይ ተሸጊሮም ኣለዉ ነቲ ባሳት ከብቃፅሉ ከለዉ ነቶም ፖሊስ ደናጉላ ክድርብዩ ከለዉ ኩሉ እቲ ቪድዮ ተቐዲሑ ኣሎ ሕጂ ድማ ካብዚ ተማሂሩ ግደፍ ኮንዱ ትብሎ መመሊስካ ናብኡ ኺዱ እናበልካ ዝግበር ዘሎ እዩ እስከ ደሓን ንእሽተይ ኣብታ ዓውዲ ክንሰምዕ ስርዎ ደቂኦም ካስርዎ ሓለዋል ሓንቲ ሕጂ ከይዲ ብእግርኹም እተው ብእግረይ ኣይተኣትውን ኢኹም ክንዲ ዝብሎም ረእዮም መን እዮም ዝመቱ እሶም ኮይኖም ዝመቱ እቶም ዝለካ ዘለኹ ሰባት ብውሕዱ ካሜራ ኣለዎም ኣብ ገዛኦም
ናብ ፖሊስ ኣመልኪቶም ናይ ፀጥታ ሓደጋ ኣለና ተባሂሉ ካሜራ ተገይሩሎም ሰኩሪቲ ተገይሩሎም ዝንቀሳቀሱ እዮም እንታይ ግን ይብልዎም እዚ ቅዱስ መስዋዕት ይቀፅሉ ክንቅፅሎ ኢና ምዕራቅ የለን ይብልዎም ማለት መን ይመውት ካብኦም ዝሞተ ሰባት ረእዮም ዝስበርን ዝመውትን እዚኣቶም ንመን ይጎድልዎም ነቦምን ነዲዮምን ደቆምን ኔና ዕላማ ይትረፍ ዕላማ ክትብሎ እኳ ደኣ ናይ ከዳ ዕላማ ኢልካ ኣብ ከምዚ የለን ይሓፍረሉ ከዓ ብዘይ መጠን ይሓፍረሉ ማለት እዩ እሞ ሚሳኤል እንዲህ ተሰዲዱ ኣስመራ እንታይ እሞ ሚሳኤል ኣስመራ እኮ ኣብ ኤርትራ እያ ዘላ እምበር ኤርትራ ኣብ ኣስመራ ኣይኮነትን ዘላ ኤርትራ ንክትድሕን ሕፃ ትኹን ኣስመራ ኣይሽግር ኣለዎ So እቲ ሚሳኤል ንኣስመራ ዝተተኮሰ ብናብቲ ካልኩሌሽን ንኤርትራ ንመድሓኒ ነይሩ I don't think ትዘረባ ክዶኩመንት ንክኸውን ኢለ እምበር ኮመንተሪ ዘድልዩ ኣይኮነን ትዘረባ እዚኦም ሰባት እዚኣቶም ኣብ ኤርትራ ዘሎ ነገር እቲ ህዝቢ ኣብ ልዕሊ ህዝቢ ነስመራ ክድኩስ ከሎ ናይ ኤርፖርት ኣይኮነን ኣብ ልዕሊ ህዝቢ ክወርድ ዝኽእል ዝነበረ ነይሩ ስለዚ እዞም ሰባት እዚኣቶም ናይ ህዝቢ ኤርትራ ገፍዒ ይኹን ስቃይ ኣይገድሶምኒ ፖለቲካ ናቶም ድማ ንፁር እዩ ብዝኾነ ይኹን ዋጋ እቲ ትግራይ ክዕወት ኣለዎ እቲ ንሳቶም ኣብ ልዕሊ ህዝቢ ክገብርዎ ዝግባእ ዝሓስብዎ ዝነበሩ ስለዘይተገበረ ፈርዲኹንሎም ስለዘይተገበረ ወከልቶም እኮ ኣብ ልዕሊ ኤርትራ ናይ ሩዋንዳ ዓይነት ጆኖሳይድ 1 ሚልዮን ሰብ ተተኸቲሉ እውን ፀገም የብልና ጥራይ ነቲ ኣጀንዳና ዘሳልጥ ይኹን እኮ ኢሎም እዮም ሕጂ እንታይ ዝብል ዘሎ ኣብ ልዕሊ ኤርትራ ዝወርድ ሚሳይላት ፀገም የብሉን እዩ ዝብል ዘሎ በንፃሩ ኣብ ትግራይ ዝኾነ ይኹን መረጋገፂ ኤርትራ ከም ዝገበረት ዝኾነ ይኹን ጭብጢ ዘይብሎም ሙሉእ መዓልቲ ጆኖሳይድ ገይሩ እናበሉ ዓመፅ ገይሩ እናበሉ ክዛረቡ ዝውዕሉ እዮም ዝኾነ ይኹን ኤቪደንስ ንዑ ዶኩመንት ዝተገበረ ኤቪደንስ 2 ዓመት ገይሩ ትውግጥ ጠጠው ካብ ዝብል ክሳብ ሕጂ ዘቕርብዎ ዝረኣናዮ የብልና ስለዚ ኣገይን እዞም ሰባት እዚኣቶም ኣጀንዳናቶም ንፁር ክኾነና ይግባእ ንመለስ ኣብቲ ናይ ኤርትራ I think I would say there are 3 things that you can share with the world. The first is your, I think what we saw and we felt, the unity. There are not many countries right now that are as unified as... Now UN deputy ወይ ካብ ምክትል ናይቲ ጀነራል ሰክረታሪያ እዚኣ ብዛዕባ ኤርትራ ክትዛረብ ከላ ቀዳማይ ኣብ ኣፍሪካ ዘየላ ዓይነት ሓድነት ዘለዎ ህዝቢ እዩ ኤርትራ ዝበሃል ኣብ ኣፍሪካ ውሑዳት እዮም እንተለዉ ከም ናይ ኤርትራ ዘለዎም ሓድነት እዚ ድማ ሓደ ዓብይ እምነ ኩርናዕ ወይ ካብ ፅቡቕን ብሉፅን ብዛዕባ ኤርትራ ትዛረብ ዘላ እዛ ሃገር እዚኣ ከም ኖርስ ኮርያ ዶ ከም ሸይጣን ዶ እናተባህለት መዓልታዊ ክዛረቡላን ከውጠይጥዩላን ዝውዕሉ እዮም ዴሞናይዝ ክገብርዋ እቲ ሓቂ ግን ካብቶም ኢቨን ናይ ዩኤን እገዳ ኣብ ልዕሊ ኤርትራ ገይሮም ዘለዎ ዝወፅእ ዘሎ ቃላት እዩ ብፍላይቶም ብትክክል ነቲ ኩነታት ከንብቡ ዝኽኣሉ ዝዛረብዎ እዩ እንታይ ትብል ዘላ ኤርትራ ታእንኮ ሃገራዊ ሓድነት ሃገራዊ ፍቕርን ዩኒትን ዘለዋ እያ ናበለት ትምስክረላ ኣላ ንቐፅል ስትራይ ኣይኮነን countries right now that are as unified as you are. And I think that the next generation has to share that with their generation across your borders because you're better together than you are divided. ታይትብላላ እዚ ዓብይ ሃብቲ ስለ ዝኾነ እዚ ሕጂ ዘሎ ወለዶ ናብ ዝመፅእ ወለዶ ነዚ ሓድነት እዚ ክሰብከሉን ክጉስጉሶን ከሰጋግሮን ግዴታ ኣለኩም ምክንያቱ ሓድነት ዘለዎ ሃገር እቲ ዝበለፀ ስለ ዝኾነ ዝተመቃቐለ ሕብረተሰብ ምፍራሱ ስለ ዘይተርፍ ናበለ ተዛረባላ ሓደ ንቐፅል ካላብ ኤርትራ ዘሎ It's important. The second is the government's approach to inequality. In many countries right now, inequality is a root cause of many of the disruptions and injustices that we see. So your way of looking and investing in your people as the resource that you have and then to see how you can exploit for the people the resource. ካለይቲ ክትብላላ ኣብ መንጎ ዘለዎን ዘይብሉ ወይ ከዓ ኢኒኳሊቲ ወይ ከዓ ምዕሩይነት ናይ ፀጋታት ማሕበራዊ ፍትሒ ዝበሃል ማለት እዩ እዚ ኣብ ኤርትራ ፍሉይ ኣብ ካልእ ዓለም ዘይረአ እቲ ዘሎ ፀጋታት ንኩሉ ብምዕርነት ዝወሃብ እዩ ህያው ኣብነት ናቱ ዘይንርኢ ትምህርቲ ወዲ ሃበሮ ከምኡውን ወዲ ዓዲ ኋላ ኬትካ ብንየ እውን ወዲ ዓሰብ እውን እንተኾነ ዋላ ኣብ ወዲ ቃሮራ እውን እንተኾነ እዚኦም ሰባት እዚኣቶም ኣብ ቤት ትምህርቲ ንፋዓት ኮይኖም ኣብ ማይ ነፍሒ ድዩ ኣብ ካልእ ኮሌጅ ናይ ባፅዕ ድዩ ዋላ ናይ ሓለሓለ ድዩ ኣብ ካልእ ቦታ ንኽኣቱ ዕድል ኣለዎም ምክንያቱ እቲ ትምህርቲ ካብ ቀዳማይ ደረጃ ክሳብ ላዕለዋይ ደረጃ ናፃ ስለ ዝኾነ ህያው ኣብነት ኣነ ኣለኹ ወዲ ሃብታማት ወይ ወዲ ዘለዎም ፀጋታት ስለ ዝኾንኩ ይኮንኩን ዕድል ናይ ዩኒቨርሲቲ ረኺበ ኣብ ኤርትራ ንፍዑ እንተይረ ኮይንካ እቲ ዕድል ማዕረ ስለ ዝኾነ ዘለዎን ዘይብሉን ኣነ ምሳይ ኣብ ሳዋ መን ተዓሊሙ ኢለኩም ወዱ በኽሪ ወዱ ናይ ፕሬዚደንት ኢሳያስ ኣፈወርቂ ምሳይ ኣብ ሳዋ ተዓሊሙ ኦኬ ስለዚ እቲ ምዕሩይነት እቶም ዝሓለፍና ንሱ ሓሊፉ ኣብ ዩኒቨርሲቲ ምናልባት ኣብ ፍሉይ ቦታታት ኣብ ኤርትራ ዘይኮነስ ኣብ ካልእ ናይ ዓለማት ዩኒቨርሲቲ ክመሃር መኻለ እንተኾነ ንሱ በቲ ዘምፅኦ ምርጫ ኣብቲ ዝግብኦ ቦታ ከይዱ ክመሃር ከሎ ኣነ ግን ኣብቲ ዩኒቨርሲቲ ኣስመራ እትየ ክመሃር ዕድል ረኺበ እንታይ ማለት እዩ
ማሕበራዊ ፍትሒ ዝበሃል ንዘለዎን ዘይብሉን ንወድድኻን ወዲ ሃብታምን ብማዕረ ኒው ኣብ በዓል ክርከበት ዘሎ በዝጋሽ ባርካ ብዙሕ ዕድላት ኣብ ዝኾነ ይኹን ግዜ ዘየጋጥሞ ዝነበረ ሎሚ ዝበለፀ ዕድላት ኣብኡታት ዝግበር ዘሎ እቲ ዲጋታት ይኹን እቲ ተተቐርፂ ናይ ኤርትራ ስኻ እንታይ እዩ እቲ ኣብ መንጎ ዘለዎን ዘይብሉን ናብ ሕክምና እንተኸድካ ተመሳሳሊ ዳርጋ ዘለዎን ዘይብሉን ኣብታ ሆስፒታል ከይዲ ዝስራሕ ምናልባት ኣብቲ ናይ ፕራይቬታት ዝሕከም ሰብ የለና ይብልኒ ዝበፅሐ ሰብ ግን ኣነ ካብ ኖርማል ስድራ ስለ ዝመፃኹ ኣብታ ሆስፒታል ከረን ቀልጢፉ ዝመፀ ኣብታ ሆስፒታል ኮይዱ ሰርቪስ ዝረክብ ነይሩ ኣነ ከለኹ ሕጂ እውን ዝተቐየረ ሕጊ ዘሎ ይመስለንን So inequality. And last, certainly by no means least, whatever you have gained as a dividend of your past must be carried in as a dividend of peace, and that is on the gender equality. You have it in so many places. Do not take it for granted. Protect it, and make sure the next generation is. ታሳልሰይቲ ድማ ኣብ መንጎ ፆታ ዘሎ ወደ ጀንደር ኢኳሊቲ ኣብ መንጎ ንደቂ ኣንስትዮን ደቂ ተባዕትዮን ዝወሃብ ዕድላት ዳርጋ ካብቲ ሰውራኹም ዝመፀ ስለ ዝኾነ እዚ ጉዳይ እዚ ዕሽሽ ከይበልኩም ኣብ ዝበለፀ መድረኽ ዘለኹም ኢኹም ናብ ዝመፁ ወለዶ ከም ዝሳገር ግበርዎ እያ ትብላ ስለዚ ሰለስተ ዓበይቲ ነጥብታት ሕብረት ዘለዎ ወይ ከዓ ዩኒቲ ዘለዎ ሕብረተሰብ ሓድነት ዘለዎ ሕብረተሰብ እዚ ድማ ናብ ወለዶ ስግርዎ ትብለና ኣላ ካልኣይ ማሕበራዊ ፍትሒ ዘለዎ ሳልሳይ ድማ ፆታታት ብማዕረ ዝዋስኡሉ ሃገር ኣብ ኣፍሪካ ዘሎ ይናበለታ ብዛዕበየት ናይ ዩኤን ወኪል እያ ትነግረና ዘላ ስለዚ ብዛዕባ ኤርትራ ፅቡቅ ክብሉ ዝግደዱ ሰባት ኣይኮኑ እዚኣቶም በሺ እቲ ኣጀንዳ ከማን ሕማቅ ብዛዕባ ኤርትራ ክዛረቡ ዝግድዶም ዝኾነ እቲ ሓቂ ከምዚ ኢሉ ይወፅእ ኣሎ ነዚ ከሰይጥን ዝፍትን ሚድያ ናይ ምዕራብ ከምኡ ድማ መሳርሒ ናቱ ብዙሕ ስለ ዝኾነ ኩሉ ሰብ ኣስተውዒሉ ክርዮን ክግንዘቦን ይግባእ እናበልኩም ናይ ሎም ኣርእስቲ ኣብዚ ኩዴ ፕሊዝ ላይ ግበሩ ሰፖርት ግበሩ ናትኩም ደገፍ ነዚ ቻነል ኣገዳሲ እዩ እዚ መልእኽቲ እዚ ኣገዳስነት ኣለዎ ቅንያት መዓልቲ ናፅነት ስለ ዘለና ብዙሕ ፀገማት ከጋጥም እዩ ፕሊዝ ተጠንቀቑ ኣነ ዝኾነ ይኹን ሰብ ኤርትራዊ ዝኾነ ይኹን ኣብ ዝኾነ ይኹን ፖለቲካዊ ፅላ ዘሎ ክበኣስ ኣይደልን እየ በኣስን ሞትን ድኻምን እዚ ምጭፍጫፍን ኣይደልን እየ ግን ኣነ ስለ ዘይደለኹ ወይ ኣይትግበር ስለ ዝበልኩ ዝሰምዓኒ ኩሉ የለን ብዝተኻለ መጠን ግን ንጠንቀቕ እዛ ወርሒ እዚኣ ኤርትራውያን ብዙሕ ግዜ ዝጉድኡላ ወርሕያ ኮይና ዘላ ጥንቃቐ ንግበር እዚኣ ያለ በዋናተይ ሓደራ ኩሉ ዝከኣለና ጥንቃቐ ንግበር ብስምዒት ተደፋፊና ንዝኾነ ይኹን ሰብ ኣካላዊ ወይ ዝኾነ ብስምዒትና ብሓይሊ ክንፈትሕ ኣይንፈትን እዚ መፍትሒ ክኾነና ስለ ዘይክእል ንኩሉ ነገር ብሕጋዊ መንገዲ ክብፅሖ ከም ዝኽእል ኣበናይ መርገፂ ናይ ፖለቲካ ኣላ ካብ ዘየገድስ ሓደራኹም እዚ ጉዳይ እዚ መፃወቲ ናይ ሸራፋትን መፃወቲ ናይ ኤውሮጳውያንን ንክንከውን ነፍስና ኣይነፍቅድ እናበልኩ ናይ ሎም ኣርእስቲ ኣብዚ ኩዴ ከም ወትሩ ንኩልና ክሕግዝ ዝኽእል እዩ ዝበልክዎ ለበዋብ ዝክበኩም እየ ድሕሪኡ ኣብ ካልእ ኣርእስታት ክሳብ ዝመፅእ دحنكون بلاكم بليز لايك جبروا سبورت جبرنا بالكم مزيان حبرة سبنا نكغير نفس وكفنا خنكتلو زلنا كاب إيساويان بفلاي كاب تشايناويانن هنداويانن كنمهارو زلنا زيو زيوم حبرة سب زيوم نفس وكف سنتيم أبزي بوتاي تودغنيا زي اليوم مجايز أي جزونيوم جنزبون باجباب يحزوه إنفست يجبروه ستوك ماركت كمون كريبتو أزيا قداسي أبزي كالاي بسومن دوك أمن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرهم سالساي دما نفس وكف زلوهم جنزب أب عدوم جزاديو بيزنس بمهنات يوم زعبيو نزك حق الزخل سفر عليه بروجرام لنا كم أمن خن عبي كن قتلون كن مهارون زلنا ونيو يا حبيبي يا حبيبي يا حبيبي